اللي كادما كاب نفس الطفاءات كاب سقا قدعات حلونا بسمايات تنبرا بونا سنكاي قدس ما يسقى تمسا واركان تاب سماي كوم دما مدريكم عائلات ما قبنا لما حبنا احنا نزودلنا بدلهم كم دحرقنا لهم بدلنا نعسنا دقلنا كاب كفاد احنا نامبرا فتناي تأتونا من قشتن حايلين كبرن نزل عالمنا تكايما أمين وزت يا مريم بناي قدس جبريل ملا سلام تا سلام لكلكم حلنا خدن قلي خد سقاقون دن قلي خد هذا جابير تواد قويتا سراوي سلام لكلكم السخي كاب أنا سبرقتي غي فركر سوم بركوي قوم لتسقى جابير مساقي قوف السيت ديس والكي فتياتنا سرينا نفتو ودخ يسكر سسمنتانا حرات لمن لنا أمين فتاوي شريك جنام لكن مراني يسكر كاني كغانا سريات يدم ساسيا بس ولدو لبركشات إبراهان أنتم أبي قنات وأبي قنات ران سارق سنة لبس مكم كون فتانون سنة يرسيانس كلوان سمات ديو مهارن كورسس ملا عصت تغلطه ديو مهارن كسوس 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 كمون بنت أجزيتنا مريم مهارن كورسس ملا عصت تغلطه بنت أجزيتنا مريم كسوس بنت أجزيتنا وانا كسوس بنت أجزيتنا مريم هن كسوس بنت أجزيتنا مريم كسوس بنت أجزيتنا مريم كسوس بنت أجزيتنا مريم هرن كسوس بنت أجزيتنا مريم هنكسوس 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 بنت أجزيتنا مريم هرن كسوس إذا عزيا سجام من بار سجا قويتنا يسكرسس مقبرن نفس أنت ساعات معلتن إياه كمان دوك أسام سالمس سلزخوني كما وداتا جزي أدما سب تغسر نمسكانا صلوت سناي نجر نزجبرلنا يرى بهذا الجابير أبون بيتنا أملكنا مدحنا يسكرسنا مسكون لنا سويرنا ردي إناني اللي بنا نقربنا تقبلنا أنت معقبنا نتمنى سعزا سعزا ونفتحنا أيو اليوم بزعد السؤال الزيان كل زمان وتنا بفصم سلام خلونا كل نزغ جابير أملكنا لمن لنا وقويتنا جابير كل تغزابون قويتنا أملكنا مدحنا يسكرسنا لا كل جبرين من كل جبرين أو شغل جبرين مسكنك لنا سلسور كنا نزرد أخنا زحلقنا نبخاون سلز قرب كنان تقبل كنان سلز عو كنان زتنا كنان سعد يعون سلز بصح كنان مسكنك كلنا وقويتا يقرب لنا قم أفكار سب سلز لمنك كلنا كم محرد كون لنا إذا قد السؤال زيان كل زمن وقتنا ناغاب فراب بفصم سلام كم بالسماء بنا ولغناتن كل مكران كبون قرين زغنا كل قبر سيطانن نخرغوا فأسبات من لعل سلام وقويتا كبارح كاب كل حزب خاون أرحق كاب زرياب زلنا يبطعون أرحق زتعمل زحشن عزلنا تمنى نكربتن كل حاجة سألا أنك الرجل سلطان ذهب كنا نسخا خمخا كل خفاء دحننا وعلى هالنمبرنا فتنا يتأتونا حدا ودخاق ويتنا أملخنا مدحنا يذكر ذات من تفقر سبيل بزقور محرات نقرتان مساقا معرم محوم زغنا من فس كل سن سقانا صنعاتهم بوزل لك على من كل ساعة نزل علم آمين هين السحا مزمور حمسان حدا وأملاك مسالخا محرني كم تعبير رايخ أبساي دمسس كم أبساي تسبيك حسبني كم حتياتي ناصريني أنا أبساي فلت اللهم حتياتي كل جزيب كلمة إيو زربا خاص عدق فردغان سوان كاتر كبس أنا أخاطر هاي بدلكو أبقى المخاء كي دوركو نهو أبسات ولدكو نيكا بحتيات تنستني نوانا حق أبسات ريديو حبون طعم هرني انت بس أرسل سمع زاز ريني كبرت كسعودو تبني تنسقط كتكاين عصمت حقوساس بحتان حقوسنا اسمعني يسقى بحتياتي كله نزل أبسايون دمسسو وأملاك صوري اللي بفطر لي صنع منفس كاوش تعدس كابقت كاي دربيني قدس منفس كاي تقدفني حقوس مدحان كامل سلي بفقادنيا منفسون دقفني ما قد خان منفس مرم إيه حتى أنا بخاكم لس إيام وأملاك مدحاني كابدا دم أنا كفني لساني صرق هقل الكتب له إياه وإذا أفاي مسكانا خنا قرص خنا فريك فات مسوات بهب لكاني فزي كون اسم أقرب كل كانري مسوات مرارايت وقوني خامو مسوات أملاك صور منفسيو وأملاك نصورون كنت البايت نقوني خا نسيم تسقخا سناي قبرلا مكاتيات إرسالهم ولدا شو مسوات صدقي بزحر مسواتي وملو مسوات بهكب لك أيوم شو أما سوي إخا أروح أقرب لك أيوم هللويا صلت جزيرك آسن كرسون قسين أملاكين مسكانا أقرب له حتى ياتيك حد قال لك إلمنا سلغالات وإግዚአብሔር ዝተመስገነ ይኹን ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቕርር ምሕረት ዘውርድ ይግበረልና ኣቦና ብመልአከ ሰላም መዝሙር 130 ሓብትና ረዘነት መዝሙር 131 ሓብትና ኣስሊ መዝሙር 132
أبونا دكتور كفلاي 133 ممر سارة 134 حبتنا تمنيت 137 أدينا بري 138 حبتنا ترحاساش ملاش 141 أدينا إلسابيت 142 مزمور 142 حبتنا رزنت مزمور 146 حبتنا أصلي مزمور 147 حاونا دكتور كفلاي 148 عاويلكم كتب سحلنا الشيء هاليلويا نيجزيابير كاب سمايات أمسجنوا أب أريام أمسجنوا كلهم ملاختو أمسجنوا بزلهم سراويتو أمسجنوا أتنصحين ورحن أمسجنوا أتم برهات كواخبتي أمسجنوا أتم ناي سماياتن أبلعلي سمايات زلهم ماياتن أمسجنوا نسو أزيزو تفتيرهم إيام أمونسم إجزيابير يمسجنوا نزل عالم عومم زي حلف حقها هابهم نيجزيابير كام مدري أمسكوا أتم قبلات بحر معامقن كلهم أتم حاون بردنا صحيتان قمين قالوا التسلت هبوبلان أتم أخران كربيتن كلهم فريتي أعوامن سعدتاتن كلهم أراويتن كلاتكم انسسان لما متولو نفرتي أعوافن نقصات مدرن كلاتكم أحسابن مسافنتن كلاتكم فرت مدرن أقوازن قرازتن عبيتي مسنا أشتو سمو بينو العلئيو قرمو أبلع السماين مدرن إيو أمو نسم إግዚአብሔር يمسكنوه نهزبون كرني عليه سلازي كلهم قدسانو دك إسرائيل اتزغربو هزبي يمسكنو الله هاليلويا هاليلويا أمين هللويا قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይርአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹም ከም ዝነበለ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓብ ንሰግደልካ ኣሎና ኣሜን أمين قال هوت يسمع لنا أدينا إلسابيت كفلتات صلوت دحن دوعيلكم إنه أو قدمتي قنع فرادة كقوم تدالي الله أتي أم جاز حلف أدمي نفردن بوع سلازخنا ببزي حاتياتي رعدن انقطقطن الله جن كان نفسي جينا أب تنابري كاب هلو خصي تنسهي خنياتو مريت أمو أبرع ودشون إيو أمو تكا ذكرو يلبون أب جهنمون زمسقنو يلبون أمو كاب دك أستكيت تنسيخي نامد حنكي من السحة أو أملاخي محارنن أدهننن إندابلكي تمحتني سبها الأب وولد منفس قدوس هذا أملاخ آمين قال هوت يسمع لنا آمين حاونا دياقون محاري موال سب زي ودا دياقون محاري راي حبتنا رزنت موال سب زي ودا موال سب زي ودا إذا عالم زخا نزل عالم زنبر انت زخونسي نفسي نتصور زخونة مخنيات محلو كنيرو كنكي إذا تيوف زخونة تقباركن اتحمى اتكين أب كلمتي حقا يا مستغلع أب عرات حتى تستحكي أبتي
شللتنيان كدعن سقاخي خلخي انتايو تتهبيو ميرسي او كريستوس أملاخي بتي عزيزة فرح فردخا سنبد نتي زلالماوي فردخا انبركخ بتي ملكوتاوي نتصبرقاوي برهانكا انقدقد ኣለኹ أنا حسوم دنو سبعراتي دقيسة زلخو عب هيوتي ونزي قدس سخونكو ናይቲ ተቐባል ቀረፅ ኣብነት ምውሳድ ኣፍ ልበይ ንነዋዕኩ ኣምላኸ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ ይዘኒ ወዘልፈኒ ወለዓለም ዓለም ኣሜን አሜን። ለሕይወት የስማዕልና ሃብትና ኣስሊ ኮነት ትድንግል ከመይ ኣምሲኹም እግዚአብሔር ይመስገን። ቃል ህይወት የስማዓልና ቃል ህይወት የስማዓልና ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋላበት ክፉእ ሓሳባት ካበያ ርሕቕ ይብል ነታ ሕምምቲ ነብሰይ ብኽንቱነት ኣዝያ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቅቓሕን ኣበግስ ኣሜን ምክንያቱ ንስኺ ኣላይት ምሕረት እትልምን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ሃሌሉያ አሜን ሃሌሉያ። ኣዴና መምህር ሳራ ወጎይታ በዛለይት እዚኣና ዓሞ እረ ኣቦና ወጎይታ በዛለይት እዚኣና እሞ ብዘይ ኃጢአት ክንሃድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክብሪ ክመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኩነልናን ኣእንቲ ኩሉ ንኣኻ ይጽበይ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሃኒናን ኦ ተስፋ ኩላ ወሰናት ምድሪ ይስምዓልና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድህነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምህረትካ ንዘለዓለም ነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቕብየ ስለ ዝኾንካ ኣይትንፀገኒ ኦ ጎይታይ ንኣኻ በድለ እሞ መሃረንን ንነፍሰይ ኣድህና እናበልኩ ጽልይ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድህነኒ ፍቃድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ጎይታ ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምህረትካ ኣብ ፀፅባ ሓቅነትካ ድማ ለይቲ ለይቲ የዘንቱ ሃሌሉያ ኣሜን ሃሌሉያ ቃል ሕይወት የስማዓልና ሃብተና ትምኒ ውዳሴ ስሉስ ቅዱስ ኣቦና ይቆም ተልዮም ቅድሚያ ክንቦ የለና ኣቦና ኣራይ ቀጽል በለ ሲሆን ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓርና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓርና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማና ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኩን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ኃጢአትና ከደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕሙማት ካብጽሓዮሞ ምእንቲ ትቅዱስም ካኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና
أحواتنا نحاتنا كعنف سما عرف أو خاب حتى ينصفهم كاغويتا محرنا أو خاب حتى ينصفهم كاغويتا أن لما نقعد قبلنا كبر المسكنا بفصل معرقين قدسنا أخاي قب أمين أغويتا محرنا أغويتا محرنا أغويتا بارخنا أغويتا بقعات كبرنا مسكنا خمزيلنا خنسلب سمايات تنبر ربنا سمكاي قدس من قصات مصا فقد كان تاب سمايكم دمام دريكم معلت مقبنا لما حبنا نحن زودرنا بدلهم زحدقنا لهم بدلدان عسانا دقلنا كفاد حنا نمبر فتنا يتأتونا من قسن حيلين كبر النزل علمنا كايما أمين أوزت يا ماريا بناي قدس جبريل ملا سلام تا سلام لك الله نخدن قليخي بسقاخون دن قليخي عدي جابير طبعات قويتا سراوي سلام لك الله نسفكاب أنس برختيخي فركر سغوم برخي أمل تسعقا جابير مساخي وفسيت دس والكي حتياتنا سريلنا نفتو ودخي يسوس كروساس انتانا محرات لمن لنا آمين ቃለ ሕይወት ይስማዓልና ኣዴና ብረይ ምስጋና ንቅድስቲ ድንግል ማርያም እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መበል 138 መዝሙር ጸሎት ምስጋና ናይ ዳዊት መዝሙር ብምሉእ ልበይ መስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቃልካ ሓለፋ ኩሉ ኣቅሪብካዮ ኢኻ እሞ ናይ ቅዱስ መቅደስካ ኣቢለ ክሰግድ ንስምካ እውን ስለ ሳህልኻ ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕካኒ ንነፍሰይ ኣበርታዕካያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ ንእግዚኣብሔር ዓብይ እዩ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይርእዮ ንዕቡይን ካብ ርሑቕ የለልዮ ብማእከል መከራ እኳ እንተ ኸድኩ ንስኻ ህያው ትገብረኒ ኢድካ ኣብ ኩራ ፀላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍፅመለይ እዩ ጎይታዬ ፀጋኻ ንዘለዓለም ይነብር ንተግባር ኣእዳውካ እውን ኣይትሕደገኒ ኣሜን ኣይትሓድጎኒ ኣሜን ቃለ ሕይወት ኣሜን ኣሜን ሓብትና ስራሓስ ኣስመላሽ ምስጋና ንቅድስቲ ድንግል ማርያም ذاك من ربنا እግዚአብሔር መስገን ቅድስት ምተፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ክሓድገልና ናፍኡ ወድኺ ፀሎትና ኣርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለመንልና ቅድስቲ ድንግል ማርያም ላላ ብልዋድ ይኹን ሶሪ ቅድስቲ ድንግል መርዋይት ኣምላኽ ንዘርኢ ሰብ እምንቲ ኣመላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትፅግበና ለመንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ወድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምትክሓድገልና ተዘከረና ቃለ ሕይወት የስማዓልና ኣቡና ዲያቆን መሓሪ መእተዊ ጸሎተ ሃይማኖት ኣደ ሓቀኛ ብርሃን ነኽብረኪ ቅድስቲ ድንግል ወላዲተ ኣምላኽ መድሓኒ ዓለም ስለዝወለድክልና መፂኻ ንነፍስና ስለዘድሓንና ነመስግነኪ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓካ ይኹን ንስኻ ንሃዋርያት ሞገሶም ንሰማዕታት ኣክሊሎም ንጻድቃን ኣደልታኦም ንቤተ ክርስቲያን ፅንዓት ንሓጥኣን ሕድገት ብሓደ ዝመለኩት ስሉስ ቅዱስ ነብስር ነሰግደሉን ነኽብሮን ጎይታ መሓረና ጎይታ መሓረና ጎይታ ባርኸና ኣሜን ቃለ ሕይወት የስማዓልና ሓውና ዶክተር ክፍላይ ናይ ሃይማኖት ጸሎት እሺ ቦና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ
ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ሰሚዕካ ኃጢአትና ከደገልና ክሪያላይሶን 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 ላይሶን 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 ክሪያላይሶን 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 ሓብትና ህይወት ቅዱስ ቅዱስ ኣቦና ከመይ ምሲኹም ኩልኩም ኣብ ሶሪ ዶንጌኣቴ ኣድሓንአተ ሰላም ጓድ ሓንፅናሕኩም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ወንኩሉ እትመልእ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳእ የብልናን ኦ ኣምላኽ ኣባና ሕድር ንበደልና ይቅር በለልና ንበደልና ይቅረታ ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውር ግሁድ ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቅር በለልና ኦ ጎይታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን ዓት ግበረና ብምስጋና ከምዚ ኢልና ንቅፅል ከአምላክነ ወአኮበከ ማበሳነ በከ አምላክነ ወአኮበከ ማበሳነ በከመ ከአምላክነ ወአኮበከ ማበሳነ ኦ ጎይታ ብቁዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንቀምሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና
መንግስትን ኃይልን ክብርን ዘለዓለም ናትካይማ አሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ደንገል ኢኺ ብስጋኸ እውን ደንገል ኢኺ ኣደይ እግዚአብሔር ፀባቓት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ጎይታ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኩም ብቃል ሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስም ካልካ ተዓርቀና ንሕደገልና ኣምላኽ ብሰላም ክንሓድር ሰላማዊ ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋ ምርህራይን መፍቀሪ ሰብ ዝኾነ ሓደ ወድኻ ወይተና ኣምላኽናን መድሓናን ኢየሱስ ክርስቶስ እትብኡን ምስኡን ክብርን ውዳሴን ግርማን ዘለካ ለምን ኩሉ ሰዓን ንዘለዓለም ዓለም አሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ግዜ ሰዓትን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር መርመቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈወስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ብርዳኣና ህልውናም ከነቆም ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረልና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማህበና ናን ዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ደንገል ኢኺ ብስጋኸን ደንገል ኢኺ ኣደይ እግዚአብሔር ፀባቓት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ተረፈ ጊዜና ድማ ኣምላኽ ይባርኸልና። ቃል ህይወት የስማዓልና ቃል ህይወት የስማዓልና ተጸለየ ጸሎት ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ኩልኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ መጽሓፍ ሃይማኖት ኣበው ንምክትታል ግዜኹምን ስራሕኩምን ኣወሃሂድኩም ብኣንቃ ድዎን ብጥባትን ትከታተልዎ ዘለኹም ብክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝፈቀደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩልኩም ነቲ ቅዱስ ቤተ ክርስቲያን ትህቦ ብኣንቃ ድዎን ብጥባትን ትከታተልዎ ዘለኹም ከዓ ትብሕቡኡ ዝርኢ እግዚአብሔር ሴተ ጻድቃን ኣስበእትሁታን ይኽፈልኩም ትብል ቅድስት ቤተ ክርስቲያን እግዚአብሔር ሰናይ ፍቃድ ኮይኑ ኣብ ዝሓለፈ ጉባኤታትና ናይ ቅዱስ ጎርጎርዮስ ሃይማኖት ኣበው ኢና ክንርኢ ቀኒና እቲ ናይ መወዳእታ ዝሓዝናዮ ሒዝናዮ ዝነበርና ምዕራፋት ናብ ንስሓ ክንምለስ ፍቃድ ኣምላኽ ምዃኑ ኣምላኽ ብሓቀኛ ንስሓ ክንምለስ ከለና ኢዱ ዘርጊሑ ብምሕረት ከም ዝቕበለና ብንስሓ ናብ ኣምላኽ ምስ ተመለስና ዘሎ ብስጋን ብነፍስን ብምድርን ብሰማይን ዘሎ ቅሳነት ዘሎ ሓጎስ ዘሎ በረኸት ምስ ገለጸ ማዕረ ማዕሪ ከዓ ነቲ ተኸፊትልና ዘሎ ኣፍ ደገ ንስሓ እንደዘይተጠቂምናሉ ከይተነሳሕና ምስ ኣምላኽ ከይተዓረቕና እንተተፀዊዕና ከዓ ብኣንጻሩ ኣብቲ ናይ ዘለኣለም ስቃይ ከም ንኸይድ ነዚ ኩሉ ኢና ክንርኢ ቀኒና ሎሚ ከም ፍቃድ እግዚአብሔር ንሪኦ ምዕራፍ 38 እዚ ምዕራፍ እዚ ቅዱስ ሰማዕት ሊቀ ጳጳሳት ፊሊክስ ኣብቲ ብዛዕባ ሃይማኖት ዝደረሶ ድርሳኑ ይብል ማለት እዩ። እዚ ብዛዕባ መሰረተ እምነት ይዛረብ ሰማዕት ቅዱስ ፊሊክስ ንሎሚ ከም ፍቃድ እግዚአብሔር ኣቦና ኣበይ መልአከ ሰላም ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ሓብትና ረዘነት ቆላሲዩስ ምዕራፍ 2
كاب شومنتا خساب تشعته كساب أفقد حمشته يعتقلي الموكس غير اللزلو نباب كاب معرف 30 شومنتن كفل حدا قصر حدا كنببيه قدوس سمايت ليقا ጳጳሳት فليكس ኣብቲ ብዛዕባ ሃይማኖት ዝደረሶ ድርሳኑ ከም ዝበለ ንሕናስ ንመለኮት ስቃይ ወይ ሞት ከም ዘለዎ ዝሓስቡን እቲ ዝተሰቕለ ክርስቶስ ብዘይ መለኮት ሰብ ጥራይ እዩ ዝብልውን እንተሎ እቲ ብተዋህዶ ሰብ ዝኾነ እግዚአብሔር ቃል ካብቶም ሰለስተ ኣካላት ሓደ ከም ዝኾነ ከምቲ ንሕና እናኣምኖ ገይሩ ዘይኣምን ነውግዞ ኣሎና እግዚአብሔር ቃል በመለኮቱ ስቃይ ዘይብሉ እኳ እንተኾነ ብስጋ ተሳቅዩ እዩ እሞ ከምቲ ቅዱሳን ኣቦታትና ዝብልዎ ናይ ስጋ ስቃይ ንዕኡ ተቆፂሩሉ እዩ ክፍሊ 2 ጥቕሲ 3 ከም በሓድሽ ከዓ ናብ ክልቲኡ ህላውየ ፍልልይን ስም ክልቲኡን ድማ ኩሉ ሳዕ ብግብርን بنجرن فلي مخانو نفلت نسخة ملكوتن تسبئتن إيو كم زخن بالكلنا بحري سبنتن بحري ملكوتن دعا نرد على نمبر بدحرة واحدو النخاف لازلنا أيمسلكم كم بحدش سجانا مستوحدة كابه الله يملكوت سجانا مخان كم زي تلوته نفلت إنا ክርስቶስ ብዘይ ንገር ተዋህዶ ስጋና ለቢሱ ዝመሰለና እምበር በሐድሽ ግብሪ አይኮነን ስለ ቃላቱ እግዚአብሔር ተመስገነ ይሁን ናባኸም አቦነ ወንጌል ዮሐንስ ምዕራፍ 1 ካብ ቁጥር 1 ክሳብ 14 ቃል ህይወት ቃል በመጀመርታ ነበረ እቲ ቃል ድማ ኣብ አምላኽ ነበረ እቲ ቃል እውን አምላኽ ነበረ زب مجمرتا أب أملاك نبره وكل كونه كابت زخانة زبلة ما بزيب وزخانة يلبون يوتاو نبرت هايوت كأبرهان صاب نبرت رهان وناب سلمات يبره سلمات كنا يحزون يوحنا زسمو سبعي كاب أملاك تليقو تنسئ كلهم بونا بمنت من تغبط صحوب زعب برهان دا كنسكر نسون مسكر مسئ زعب برهان دا مسكر مسأمبر نسوس برهانين برهان تنفسه كف سب زبر برهنا حقنا بعالم يمس نبره أب عالم نبره عالمون بأخوانه عالم جناي فلتتون أب تمناتو مسه تمنات غاي تقبلون نتم تقبلوا زبلوا كلهم بسمون إذا أمنوا جنا ولد أملاك خوانا مسلاهم ساتهم كأخاب أملاك مبر كابدم ويكف أسجا ويكف أسب أيزي تولدوا إياه تقال سجا خوانا سجان حق الملي وخاوان حدره كبرت لما خم كبرنا يتحد ودنا بورعنا يو عليه هو يسمع لنا حبتنا رزنت شعات تغصب 10 حدا بحنساب ينزلوا بحنساب غير ختم ببلنا الشي قلاسي بعرف كلته شومنتن تشعتن جابونا ولا شومنتن تشعتن دي غير وازل مصحف شعات تغصب 10 حدا بحنساب غير ونا لبت مصحف قدس ما بخل اخذن ببيا الشي كم ناي كريستوس زي كونس بلماد سب كم مهرو كل عنات إذا عالم إذا بطبب عالم بخنتو بتبار حدا إكوا خي مارخوكم سيتا تنقو أبو بزور له ملقات ملوكات بسقا حديرو وإيمو نسو رأسي كله كل عناتن سلطانن إيو نسخاتكم بقوقو تماليسكم علوهم نسخاتكم دما بقرزات كريستوس نايتي ناي سقا سبنت كنتيتكم بإيد بزي كونت كرزت بقو تدرسكم بتمكت وين مسؤو سقع 10 حدا جابونا 10 حدا إيش قال هو تسمع لنا أمين قال هو تسمع لنا حبتنا أصلي إساياس معرف شو عاد تغزر 10 أدينا ممهر سارة وانجيل ماتيوس معرف حدا كاب 10 شومنتخ ساب 25 أدينا ممهر سارة حبتنا تمنيت وانجيل لوكاس معرف حدا كاب 26 كساب 30 تشعتن كفل 3 نباب قطر 6 داقم إذا قدس سمايت فليكس
لومي بكريستوس إيسوس أملاخنا نأمن لنا نتسب زخون እግዚአብሔር ቃል بحد هلاوية بحد جز بحد أكالن كمون أبجزية سنساتو بزي زر سبعي مهانون نأمن إنا هبتنا أصلي بنا مرقيتا خميمسكم أنا خما أزعت له أبدك إيد اللهم بروح مشات مسينا بعد هالمتهم بنا وعسلام سنحهم مع أعزاء قدسان ده كتن ببيت خيلة دي خي مع أعزاء قدسان حراي أجي أطويل اللهم إذا قنا يكون كل بحراي حراي أصل حبتنا عديلة نيرم ما يملساتن إيساياس شوعات 14 ختم ببلنا برخت كونك ولا أساس شو أكتر أساس تخلطه 14 أبولي كده أنا مش أبونا بقولي كده أنا هراي كتسلي إيساس شو أكتر 14 إذا أخندي أخذ شو أكتر 14 ترى راح حراي كبرنا عن بعض أمين ስለዚህ እግዚአብሔር ባዕሉ ትእምርቲ ክህበኩም እዩ እነሆ ድንግል ክትጠንስ ወዲ ከዓ ክትወልድ እያ ስሙውን አማኑኤል ክሰምዮ እያ الهوت يسمع لنا أدينا ممهر سارة ربنا ماتيوس وانجيل ماتيوس معرف حدا كاب قطرة شمونتك سران حموستن لدات يسوس كريستوس كمزيو أديو مريم يوسف تحت يا خلا فتراخبو بمنفس قدوس أنيسا ترخبت يوسف هزيا صادق سوعي نبرا مو بهبو حدقا حسبا مبرك قلصا عفتوان نسو ازي كحسب كلو انه ملعك እግዚአብሔር بهلمي ترعيو كمزيلو يوسف ود داويت اتي صيتخا مريم طنيساتو زلا كم منفس قدوس يمو نموسادا ايتفرح ودك تولد يا نسو خان حزبو كاب حطياتهم كدهنوميو مو سمو يسوس كتسميو يخا ازي كله اتي እግዚአብሔር بنبيو تزاربو كفصم كونه كمزي زبل انه ድንግልት ክትጠንስ ወዲውን ክትወልድ ያ ስሙ ከዓ አማኑኤል ክብልዎ እዮም ትርጉሙ አምላክ ምሳና እዩ ዮሴፍ ካብ ድቃስ ተንሲኡ መልአክ እግዚአብሔር ከም ዝሓዘዞ ገበረ ንማርያም ሕፅቢቱ ወሰዳ በኽሪ ወዳ ክሳት ክትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ አሜን الهوت يسمع لنا አሜን أبتنا تمنيت ወንጌል ሉቃስ ምዕራፍ 1 ካብ ቁፅሪ 26 ክሳብ 39 ብሳልሰይቲ ወርሒ ገብርኤል መልአክ ናብ ናዝሬት ዝበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት ተሓፀየት እያ ስምታ ድንግልቲኣ ከዓ ማርያም እዩ እቲ መልአክ ናብኣ ኣትዩ ኣቲ ምልእተ ጸጋ እግዚአብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ ንሳ ምስ ረኣየቶ በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት እቲ መልአክ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን
ወዲ ልዑል እውን ክበሃል እዩ እግዚኣብሔር ኣምላኽ ድማ ዝፋና ብኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለኣለም ክነግስ እዩ መንግስቱ ከዓ መወዳእታ የብላን ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመድኩካ ንኣምላኽ ዝሰኣኖ ነገር ስለዘየልቦ ኣብ እርግናኣ ወዲ ጠኒሳላ ነታ መኻን እትበሃል እዚ ወርሒ ሳድሳያ እዩ በላ ማርያም ከዓ እኒሆ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት እቲ መልኣኽ ድማ ካብኣ ሓለፈ በቲ ቅነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ቃል ህይወት የስምዓልና ኣዴና ብሪ ወንጌል ዮሃንስ ምዕራፍ 18 ቁፅሪ 37 ንባብ ቁፅሪ 8 ንሱ ብስጋ ክውለድን ኣብ ዕንፀይቲ መስቀል ተሰቂሉ መከራ ክቕበልን ሞትን ትንሳኤን ዘለዎ እግዚአብሔር ቃል እዩ ኣዴና ብረይ ረበነ ማቴዎስ 27 እንደ ዮሐንስ 18 ቁፅሪ 37 ዮሐንስ ክንደ ያለብን ኣብ ቁፅሪ 37 ምዕራፍ 18 ቁፅሪ 37 ወይ እዚኣ ክሕግዘክን ታደድሕሪያ ዘላ ክበክን ክንደየስ ከም ብባዚኣ እሞ ክነግረክን ሕረ ክንደይ ቆላሲስ ወንጌል ዮሐንስ ምዕራፍ 3:13 حبركني قدمي له نبابات نبابن مو يوحنس 13 وصيخنا صنها وانجيل يوحنس معرف 18 قصر 37 إيلاطوس دما مباركس نسخا نغوس يخا بلو يسوس كا نغوس مخانيسي نسخا كاتب لالوخا انا نحق خمسكر من انت زي تولدكو من انت زوني ابز عالم زمصاخو ካብ ሓቂ ዝኾነ ኩሉ ከዓ ድምፀ ይሰምዕ ኢሉ መለሰሉ ስለ ቃላቱ እግዚአብሔር ዝተመስገነ ይሁን ሃብተና ተርሃሳስ መላሽ ማቴዎስ 27 ካብ 51 ክሳብ 53 ኣዴና ኤልሳቤጥ ቆላሲስ ምዕራፍ 1 ቁፅሪ 15 ዮሐንስ 3:13 አይደለብና ቆላሲስ ምዕራፍ 1 ክሳብ 15 ዮሐንስ ዲያቆ ኣዴና ብረይ ዮሐንስ 3:13 ኣውና ዲያቆን መሃሪ ሮሜ 10 ካብ 5 ክሳብ 8 እሺ ንባብ ቁፅሪ 9 ምእንቲ እዚ ኣብ ዕንፀይቲ መስቀል ከሎ ነቶም ካብ መጀመርታ ፍጥረት ዓለም ዝሞቱ ኩሎም ሞታት ኣተንስአ ንሱ ነብኡ ሓደ እዩ ንሱ ኣብ ሰማያት ከሎ ኣብ ምድሪ እውን ኣሎ ንሱ ዝርአ ክንሱ ዘይርአ እዩ ኣብትና ተረሓሳስ መላሽ ኣሽብና ማቴዎስ 27 ካብ 51 እስከ 53 እንሞ መጋረጃ ቤት መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ ምድሪ አንቀጥቀጠት ኣኻውሕ ድማ ተጨዱ መቃብራት እውን ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ድሕሪ ትንሳኤኡ ካብ መቃብሮም ወፂኦም ናብቲ ቅድስቲ ከተማ ኣተው ንብዙሓት ከዓ ተራእዩ ቃል ህይወት የስማዓልና ኣዴና ኤልሳቤጥ ቆላሲስ ምዕራፍ 1 ቁፅሪ 15 هذا مركب اندسينا حسب قولاسيس اوكي كندي قطر حدا معرف حدا قطر 15 قطر حدا معرف حدا قطر 15 وش كريستوس اوكي كريستوس نايتي زي الرئي أملاح مثلن لعلي كل فترات زخانة بخري ودو
نእግዚኣብሔር እዩ زيادة بتخكل تبالله قال هيوت يسمع لنا قال هيوت آمين أدينا إلسابيت أدينا بره ዮሃንስ 3:13 ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። قال هيوت ኣሜን ኣሜን። يكون مهاري መልእክቲ ጳውሎስ ናብ ሰብ ሮሜ ምዕራፍ 10 ካብ ቁፅሪ 5 ክሳብ ቁፅሪ 8 ሙሴ ብዛዕባ እቲ ሕጊ ብምግባር ዝመፅእ ጽድቂ እቲ ንሕጊ ዝፍጽሞ ሰብ ብእኡ ብሂወት ክነብር እዩ እናበለ ይጽሕፍ። እቲ ካብ እምነት ዝመፅእ ጽድቂ ግና ከምዚ ይብል፣ ብልብኻ ንክርስቶስ ከውርዶ ናብ ሰማይ ዝድይብ መን እዩ ኣይትበል፣ ወይ ንክርስቶስ ካብ ሙታት ከተንስኦ ናብ ሲኦል ዝወርድ መን እዩ ኣይትበል። እንታይ ደኣ ይብል? እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። قال هيوت يسمع لنا ኣሜን باب قصر 10 ንሱ ቅድሚ ዓለም ወዲ እግዚኣብሔር እዩ ብዳሕራይ ዘመን ኣብ ማሕፀን እግዝእትነ ቅድስት ድንግል ማርያም ሓደረ። ንሱ ከዓ ምስ ሰብነቱ ሓደ ገጽ ሓደ ኣካል ሓደ ህላውየ እዩ። ከምዚ ዘይኣምንን ዘይእመንን ነውግዞ ኣለና እዩ። ምዕራፍ 39 ክፍሊ 1 ጥቕሲ 1 ኣብ ቁፅሪ 5 መወከሲ ገይርዎ ዘሎ መዝሙር ዳዊት 1 ካብ 1 ክሳብ 2 ኣብትና ህይወት ማእዛ ቅዱሳን ጥዕመክ ድዩ ወስቲል ጠጠው ኢለ እየ ዘለኹ ኣራይ ሮሜ 1 ካብ 18 ክሳብ 25 ናባኻ ሃብትና ማእዛ ቅዱሳን ኣራይ ንባብ ካብ ጥቕሲ 1 ከንብብ እየ። ናይ ሮሜ ሊቀ ጳጳሳት ቅዱስ አብሉዲስ ናብ ዲዮናስዮስ ኣብ ዝፀሓፎ መልእኽቱ ከም ዝበለ ኣነስ በቲ ሰብ ዝኾነ ኣምላኽ ብጎይታ ዘይኣምኑ ሰባት ምህላዎም ምስ ሰማዕኹ ኣደነቕኩ። ንሳቶም ንትምህርቲ ጳውሎስ ሳምሳጥን ሰዓብቱን ብምቕባሎም ኣብ ክፉእ ክሕደት ዝወደቑ ክንሶም ንሳቶም ኣገልገልቱ እዮም። ከመይ ሓደ ካብ ሰማይ እዩ ይብሉ ሓደ ካብ ሰማይ እዩ ይብሉ ንሱ ኣምላኽ ከም ዝኾነ ብኡ ዘይኣምኑ ካልእ ካብ ምድሪ እዩ ንሱ ድማ መለኮት ዘይተዋህዶ ታራ ሰብ እዩ ዝብሉ እዮም። እቲ ሓደ ዘይፍጡር እቲ ካልእ ፍጡር እዩ። እቲ ሓደ ዘይፍጡር እቲ ካልእ ፍጡር እዩ። እቲ ሓደ ዓለም ከይተፈጥረ ዝነበረ ካልእ ካብቲ ማሊ ዝተፈጥረ እዩ። እቲ ሓደ ጎይታ እቲ ካልኣዩ ግዙእ እዩ ይብሉ። ነቲ ግዙእ እዩ ፍጡር እዩ ዝብልዎ እንተሰገዱ ነቲ ብገዛእ ደሙ ዝዓደገና እንደ ዘይሰገዱ ንሳቶም እዞም ከምዚ ዝብሉ ከሓቲ እዮም። ንሳቶም ንሱ ካብ ቅድስት ድንግል ማርያም ሰብ ዝኾነ ካብ ሰማይ ዝወረደ ምስ ስግኡ ዝተዋህዶ ኣምላኽ እንደ ዘይኣመኑ ኣብ ገዛእ ርእሶም ህውከት የምፅኡ ብንባብ እቶም ክልተ ህላውየ እዩ ዝብሉ ከሓቲ ዝምርሑ እዮም። ስለ ቃላቱ እግዚአብሔር ዝተመስገነ ይኹን። አሜን። መዝሙር ሓደ ምዕራፍ ሓደ ካብ ሓደ ስጋዕ ክልተ እያ ትብል። እቲ ሓደን ክልተን ብሓንሳብ እየን ዘለዋ። ኣርእስታ ከዓ እታ ሓቀኛ ብፅና ምክሪ ረሲኣን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላግስቲ ድማ ዘይቅመጥ ብሕጊ እግዚኣብሔር ዳኣ ዝፍሳሕ ነቲ ሕጉ እውን ሌትን መዓልትን ዝመራመሮ ሰብሲ ብፁዕ እዩ። አሜን። ቃለ ህይወት የስማዓልና ኣብትና ማእዛ ቅዱሳን ረቡና ሮሜ 18 ዲኹም ርክቡ ንቦ ምዕራፍ 1 ካብ 18 ክሳብ 25 ሮሜ 1 ወ እሺ ካብ 10 ሮሜ 1 25
ቁጣዓ ኣምላኽ ካብ ሰማይ ኣብ ረሲእነት ዓመፃ ዘበለ ኩሉ ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ። ኣምላኽ ገሊጹሎም እዩ እሞ እቲ ብዛዕባ ኣምላኽ ዝፈልጥ ዘበለ ኣብ ኣባታቶም ግሉጽ እዩ። ዘማኻኒዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህሪኡ እዚ ኸኣ እቲ ናይ ዘለዓለም ሓይሉን መለኮቱን ኣጸቢቑ ይርኢ። ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ኮንቱ ኾኑ። እቲ ዘስተውዕል ልቦምን ጸልመተ። ለባማት ኢና እናበሉ ዓሸው እሞ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን 4 መሓውር ዘለዎም እንስሳን ለመም ዝብሉን ዝመስልን ለወጥዎ። ነቲ ሓቂ ኣምላኽ ናብ ሓሶስ ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለዓለም እተባረኸ እዩ። ኣሜን። ንፍጡር ስለ ዘምለኹን ዘገልግሉን ኣምላኽ ከዓ ስጋ ሓድሕዶም ከሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ኣብዚ ከምዚ የድሕነና ይቐኒየለ ይኮነ ኣልሂወት ኣብዚ ከምዚ የድሕነና ብሓቂ ምዕራፍ 6 ቁፅሪ 6 ንባብ ቁፅሪ 6 ኣቦና ብመልአከ ሰላም ወንጌል ዮሃንስ ምዕራፍ 1 ቁፅሪ 14 ሓብትና ረዘነት ቀዳማይ ቆሮንቶስ ምዕራፍ 8 ቁፅሪ 6 ንባብ ቁፅሪ 6 ዮሃንስ ወንጌላዊ ቃል ሰብ ኮነ ክብል ከሎ ጎይታ ሓደ ከም ዝኾነ እንሆ ብጋህዲ ኣረድአ። ጳውሎስ ሃዋርያውን ኩሉ ብኡ ዝተፈጥረ ኢየሱስ ሓደ ጎይታ እዩ በለ። ወንጌል ዮሃንስ ምዕራፍ 1 ቁጥሪ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና። ኣለህይወት የስማዓልና ሓብትና ረዘነት ቀዳማይ ቆሮንቶስ ምዕራፍ 8 ቁጥሪ 6 ንኣናስ ኩሉ ካብኡ ዝኸውን ንሕና እውን ንኡ ክንከውን ሓደ ኣምላኽ ጥራይ ኣቦ ኣለና። ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣለና። ኣሜን። ስለቃላቱ እግዚአብሔር ዝተመስገነ ይሁን። ኣብትና ኣስሊ ጥዕመክ ደኸውን ኣብትና ኣስሊ ሕራይ ኣዴና መምህር ሳራ ፊልጵስዩስ ምዕራፍ 2 ካብ 5 ክሳብ 8 ነባብ ቁፅሪ 7 ቁፅሪ 8 እቲ ካብ ቅድስት ድንግል ማርያም ዝተወልደ ሓደ ወልድ ተባሂሉ ምስተሰምየ ኩሉ ብኡ ተፈጥረ ንሱ ሓደ ህላውየ ሓደ ኣካል እዩ ኣብኡ ኣብ ክልተ ዝኽፈል የልቦን። ንባብ ቁፅሪ 8 ንስጉኡ ካብ መለኮቱ ዝተፈልየ ናብ ካልእ ገጽ ዘርኢ ህላውየ የብሉን። ንመለኮት እውን ካብ ሰብነቱ ዝተፈልየ ናብ ካልእ ገጽ ዝርኢ ህላውየ የብሉን። እንታይ ደኣ ከምቲ ንሓደ ሰብ ሓደ ህላውየ ዘለዎ ክርስቶስ ጎይታ ድማ በርኣያ ከምኡ ሓደ እዩ። ስለ ቃላቱ እግዚአብሔር ዝተመስገነ ይሁን። ረቦና ፊልጵስዩስ ምዕራፍ 2 ካብ 5 ክሳብ 6 ክሳብ 8 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃለኹም። ንሱ ብመልክዕ ኣምላክ ከነሱ ነቲ ማዕረ ኣምላክ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰቡን መሰለ፣ ብንብረቱ ከም ሰብ ኮይኑ ተረኸበ። ርእሱ ክሳብ ሞት ኣትሓቶ፣ ክሳብ ሞት ኣብ መስቀል እኳ ደዓ ተኣዘዘ። ኣለህይወት የስማዓልና። ኣብትና ትንቢት ወንጌል ዮሃንስ ምዕራፍ 3 ቁፅሪ 13 ተረሓስ ኢና ኣለኹ ኣቦና ንራይ ኣዴና ትረሓስ እንኳዕ ደህን ሰላም ኣተኸን። ኣዴና ብራይ ወንጌል ሉቃስ ምዕራፍ 1 ቁፅሪ 32
هالرأي نباب قصريت الشعاتة باركس نتحدى بتواهدو اند زي فلتوه نهو داقم نتحدى سب ناب بزح كخفلوه يقبقهم بزح حلاوية خمزة اللو دما يبلوه كمي سقا خاب بزح أمثالات استقابع أيو كاب عصمتي متنتات سراور سقا قربت أصفار صغري دم منفس زياتهم كلهم نحد حدهم فليات يوم جناخه بحقي حد هلاوية إيو كمو خا ملكوتن تسبتن حد إيو ناب كلته هلاوية أي كفلن إيو اتخاب سبيت زتولده ود إجزابير دا أمبر كلهم سبات كاب سمايات زوارده ود سب إيو تباهيلهم كسميو أي قباني كمي ناب كلته هلاوية كخفل كتو تخفل كتو أي كبلون إيو سلقالاتو እግዚአብሔር ዝተመስገነ ይሁን ሀብትና ትምኒት ብጀርካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን على هيوت ወንጌል ሉቃስ ምዕራፍ 1 ቁጥሪ 32 አዴና ብሬ 32 هو ሉቃስ 1:32 ንሱ ዓብይ ኺኸውን ወዲ ልዑል እውን ክበሃል እዩ እግዚአብሔር አምላክ ድማ ዝፋን አቡኡ ዳዊት ክህቦ እዩ አሜን ንሱ ሳዲያስ ሳጥረደ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብሉ አሜን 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 ተስማዕልና አሜን ላይ አዴና ትርሓስ ወልዱ ቀዳማይ ቆሮንቶስ ምዕራፍ 8 ቁጽሪ 6 አዴና ኤልሳቤጥ ገላትያ 4:4 ኣይርአን እዩ ዘሎ ኣብ 15 ድዩ ኣብ ገላትያ መጽሓፍ ቅዱሳት መጽሓፍክን ሓራይ ገላትያ ምዕራፍ 4 ቁጽሪ 4 ሓራይ አውና ዲያቆን መሐሪ ወንጌል ዮሐንስ ምዕራፍ 5 ቁጽሪ 27 ሀብትና ህይወት ወንጌል ሉቃስ ምዕራፍ 1 ቁጽሪ 32 ንባብ ቁጽሪ 13 እንደዘይ ኮይኑ እቲ ካብ ሰማያት ዝወረደ ወዲ ሰብ ዘይኮነስ ወዲ እግዚአብሔር ክስመ እዩ እቲ ካብ ሰበይቲ ዝተወልደ ከዓ ወዲ እግዚአብሔር ዘይኮነስ ወዲ ሰብ ክስመ እዩ እዚ ንባብ እዚ ንስሕተትን ዕልወትን ሰዓብቲ ጳውሎስ ሳምሳጥ ዝመስል እዩ ንሕና ግና በቲ ካብ ሰማያት ዝወረደ ካብ ሰበይቲ ዝተወልደ ብሓደ ጎይታ ክንኣምን መጻሕፍቲ እግዚአብሔር ይምሁሩና እዮም አዴና ትርሓስ አቤት ከምንስኹም ኩልኩም ስድራና ቀዳማይ ቆሮንጦስ 8 ምዕራፍ 8 ቁጽሪ 6 ንዓናስ ኩሉ ካብኡ ክኸውን ንሕና እውን ንዕኡ ክንከውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡ ዝኸውን ንሕና ከዓ ብኡ ክንከውን ሓደ ጎይታ እውን ኢየሱስ ክርስቶስ ኣለና ኣሜን ስልዓላቱ እግዚአብሔር ተመስገን አሜን አሜን ገላትያ 4:4 ዲ ሓቀይ بحنساب على 4:5 بحنساب هو ጊዜኡ ምስ በጽሐ ኣምላኽ ነቶም ኣብ ትሕቲ ስልጣን ሕጊዝ ነበሩ ምእንቲ ከድሕን ንሕናውን ናይ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ لأخو ويلو يا أخي العدي هو قال هيوت يسمع لنا آمين ወንጌል ዮሐንስ ምዕራፍ 5 ቁጽሪ 17 ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ قال هيوت
ቃል ሕይወት የስማዓልና ሃብትና ሕይወት ኣፍሪካ ሉቃስ 1:32 ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚኣብሔር ኣምላኽ ድማ ዝፋኑ ኣብኡ ዳዊት ክህቦ እዩ ኣሜን ቃል ሕይወት የስማዓልና ሃብትና መኣዛ ቅዱሳን ጥዕመክ ድኸውን እስቲ ናብ ደገ ደለኹ ጥዕመኒ ሮሜ ምዕራፍ 10 ካብ 9 ክሳብ 10 እሺ ሃብትና ረዘነት ካልኣይ ቆሮንቶስ ምዕራፍ 4 ቁፅሪ 13 ንባብ ቁፅሪ 15 እቶም ነዚ ዝኣምኑ ግና ኣብ ጌጋ ኣይወድቁን እዮም ብልቦም ከመስግኑ ዳ እምበር ብንባብ ከይፀርፉ ምስቶም ኩሉ ተቃርኖ ዝሓስቡ ኣይሓብሩን እዮም ኣዛ ቅዱሳን ሽቦይ ሮሜ 10 ኣብ 9 ክሳብ 10 እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጎይታ ምዃን እንተነገርካ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ኣምላኽ ቃል ሕይወት የስማዓልና ሃብትና ረዘነት 13 14 ብሓንሳብ ግን ዘለዋ እሺ ካልኣይ ቆሮንጦስ ምዕራፍ 4 ግናኸ እቲ ንጎይታና ኢየሱስ ዘተንስኦ ንኣና እውን ኢየሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና ከምቲ ኣሚነ ስለዚ እተዛረብኩ ዝብል ጽሑፍ ዘሎ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን ስለዚ እውን ንዛረብ ኣለና ኣሜን ስለቃላት እግዚአብሔር ይመስገን ኣሜን ቃል ሕይወት የስማዓልና ኩልኩም ህዝቢ እግዚአብሔር ናይ መዝሙር ግዜና ኣኺሉ ኣሎ ንሎሚ ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ዘሚርከን ዘይትፈልጣ ሎሚ ብመዝሙር ንእግዚአብሔር ከነመስግኖ ብመዝሙር ንኣምላኽ ከነምልኾ بمزمور ዝተገልረልና ውዕለት ክንገልጽ بمزمور ድሌትናን ትጽቢትናን ናብ ኣምላኽ ክንምሕፀን ትብሉ بمزمور ኩሉ ነገር ክንገልጽ ንኽእል ኢና እሞ ንመዝሙር ዝተዳለኹም ናይ መዝሙር ግዜና ኣኺሉ ኣሎ ራይ ሃብትና ትምኒት ማለት ተዚሃልን ከተስማዕና ዘምተዘይ الرأي أقلقلت كي وكف تحتنا هي وكف حبتنا ممهر تمنيت هالرأي كالوت حبتنا تمنيت نتن زي زمرا زميران زي فلتاخ زمرا زي تعمن هجز تعمن كرميا خهبانية تبلنا الله كابتي بيت خريستيان ناس سرعتو حدثنا مقبار كا سقاي سقاخو مبال يبتقلقلت امو حبتا قلقلت كي بارخ بدك خبحادار كتحقوس حبتنا تمنيت هالرأي لومي تعملنا تبلوخ زمرات خلات دالي ويتزمرو الرأي كأسئلة من حبتنا الملكة تايرنا له داك منكستي إلى سبيل المزمور داكي منكستي إلى رستين ورس بخبر وقات عديقنا بدم يسوس قابت المات نابزد نغبرهان تساقيرنا بقالو عرفتي رخيبنا داكي منقستينا رستين ورس بخبر وقات عديقنا بدم يسوس قابت المات نابزد نغبرهان تساقيرنا بقالو
عرفتي رخيبنا ናይ ሰማይ ዜግነት ረኺብና ብስጉ ቃል ኪዳን ኣትልና ዓቲሙ ብደሙ ካብ ዝወደቕናዮ ኣልዒሉ ብፍቕሪ ኣሰጋጊሩና ካብ ክብሪ ናብ ክብሪ ደቂ መንግስቲና ርስቲ እንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቓሉ ዕረፍቲ ረኺብና ዓቢ ምሕረቱ ርኤና ዒንትና በታ ዓባይ ፍቕሩ ህያዋን ጌሩና ብህያውነቱ ንሕና ንኽነግስ ምስኡ ቀሚጡና ኣብ ሰማያት ኢየሱስ ደቂ መንግስቲና ርስቲ እንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቓሉ ዕረፍቲ ረኺብና ናብ ዓዲ ቅዱሳን ወፂና ናብ ብርሃን ፍታው ፍቓዱ እዩ ብግብሪ ኣይኮነን ኣብ ፀበባ ይኹን ኣብ ጊዜ ናይ ሓጎስ ንኹሉ ናብ ኩሉን ይመስገን ኢየሱስ ደቂ መንግስቲና ርስቲ እንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቓሉ ዕረፍቲ ረኺብና ንዓቢ ምሕረቱ ርኤና ዒንትና በታ ዓባይ ፍቕሩ ህያዋን ጌሩና ንህያውነቱ ንሕና ንኽነግስ ምስኡ ቀሚጡና ኣብ ሰማያት ኢየሱስ ደቂ መንግስቲና ርስቲ እንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቓሉ ዕረፍቲ ረኺብና። ስለ መዝሙሩ እግዚአብሔር ይኽበር ይመስገን። ስለተዋሃበን ዕድል ይመስገን። አገደልኩም ይባረካችሁ። በህይወት ቃለ ህይወት ዝማሬ መላእክት የስማዓልና ዘበን አገልግሎት ኪባርኽ ብሓዳር ክብደቅኺ ብደቂ ደቅኺ ተሓጎሲ ሓብትና መምህርቲ ምኒት አሜን። አቡነ ሓረሰ ደቂ መንግስቲ ኢና ርስቲ ንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቃሉ ዕረፍቲ ረኺብና። ለቃላቱ እግዚአብሔር ዝተመስገነ ይኹን። ብምሉእነት መዝሙር እንተ ነስተንትኖ ክንደይ ሰናዩ ምስቲ ዘለና ግዜ ክንከይድ ምእንቲ ግን ማይ ጥራይ ክንሪኣ ኢና። ደቂ መንግስቲ ኢና ርስቲ ንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና ብቃሉ ዕረፍቲ ረኺብና እዩ። ኩሉ ግዜ ከምቲ ቅዱሳን ኣቦታትና ብሃይማኖት ኣበው ሰሪዖሞ ዘለው ኣብ ቃል ኣምላኽ መሰረት ዘይብሉ ኩሉ ናይ ቤተ ክርስቲያን ኣይኮነን። ዘይማና ቅዳሴና ማህሌትና ካበዩ መበገሲኡ ካብ ቃል እግዚአብሔር እዩ። ቁፅሪ 1 ቁፅሪ 2 ቁፅሪ 3 ቁፅሪ 4 ኢለን ነተን ቁፅሪ ሂበና ኣለኹ። ምክንያቱ ኣብታ ክንጠቕሳ ዝደለና ክንጠቅስ ምእንቲ ዋላ ሓደ كل بربعة خنجمر نخيلنا دك منجستي إن أرست نورست بال قصر حدا أبا حسابات زلنا أبتخال آيتي بخبر واقع تعدقنا بدم إيسوس تبل زلا قصر خلته
كاب سلمات نابزدنق برهان تساقيرنات بزلا قصر سلسته بقالو عرفتي رخيبناي هراي أدينا سارة إتكنا حفكنا بالكنا اللهن كملا سكني أب قصر حاجة حانت تغسي بلي قدامي بيتروس معرف حاجة قصري 34 أبتا دك منغستي انا رستن ورستبل كما يزمن سلارستي يصبين نازلو حواري قدس بيتروس انتايلو زي حلفن زي ركسن زي صملون اب سمايات تارني بلكم زلو رستي كبرن زخر سم يخون زي حلف زي ركس زي صملو نايز مدر زي كونه بحر نايز رستخا زي بلو مالت اب سمايات تارني بلكم زلو رستي بناي إيسوس كريستوس تنساء كموتات ببزح محرته نهياو تسفى بحدش ولدنا أملاخ أبو قيثانا إيس كريستوس يبارخي سلقالاتو እግዚአብሔር ተመስገነ ይሁን አዲና መምህር ሳራ ቀዳማይ ቆሮንቶስ ምዕራፍ 6 ካብ 19 ክሳብ 20 بواقع تعديكم يقوم مو سقاكم بيت مقدس اتي أباخاتكم زلو كاب أملاك تقبلكم ومنفس قدس مخانو ناي رأسكمون كم زيكونكم دو أتفلتونيكم سلازي بسقاكم نعملاك أخبروه عم سبو قال هيوت يسمع لنا أمين يسمع لنا أدينا ممهر سارة نالبات نتوم مذكرتا كتحزو أبزي صبعن بتازلهم قداماي كورنثوس معراف 6 كاب 10 خساب 20 أبتا بخبر واقع تعدقنا تبلا قطر خلته بخبر واقع تعدقنا بدم يسوس سبل الراي حونا دياكون محاري الشيء እግዚአብሔር አክብረላይ ነታ ቁጥር 2 ኣብ ቀዳማይ ጴጥሮስ معرف هذا كتر 18 كتر 19 حبتي كاب عبوتاتكم اتقبلكم وكنت نبركم كم بدم تعبرون كساتن زي بالكيمشا بخبر دم يسوس كريستوس انبر بتخاي نجر ببرور ويس ورقي كم زي دحانكم تفلت يكم يعتبر نتا كتر حدا كتر 3 توكل يعتبر كواكا ابا قدامي في بيتروس فينا معرف كده قدامي بيتروس معرف كده كتر 9 نسخاتكم جنا ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ እዩ ቃለ ህይወት ዘመን ኣገልግሎት ካይባርኽ ናብዛ ዓበየ ማዕርገ ክህነት የብፅሕኻ ምሉእ ምሕረትካ እግዚኣብሔር ይሃብካ ምሕረት የውርደልካ ኣሜን ንእሽተይ كم زقوم فاحزة تلا حونا دياكون محارة بسألتكم كنت ذكروه تايدا عبد السكرين زي مسألة ما عند خيط بلو كنت ذكروه محرتي ورد الكادياكون ودي أملاخ مساخا يكون آمين أنت ده ولا أبونا እግዚአብሔር ይደግፍኩም አበና أتا حمشيتي بنايتا رابعيتي أغسكما قالوا عرفت رخيبنا برهان تبلا بكندي عدلا نايتا برهان سلمات نابزدنق برهان قصر سلست خاب سلمات نابزدنق برهان تساقيرنا سايون هي أرتا مع ورس سلستون أب ماتي أب إساس شعت قصر خلتي إتي أب سلمات زمالات زبي أب برهان رأيه نتوم أب مدري دينامو زنبرون برهان وصلهم على هوت እግዚአብሔር ይደግፍኩም አበና አራይ ሀብትና ህይወት أنا خاني أتينتا ناي مجمرتا خوي مستا مجمرتا تخيدي لأجيريا زلخو دق منግስትና ርስትን ወርስ ደቂ እግዚአብሔር ሙኻና ደቁ ከም ሙኻና كمان حدا مع ቤተክርስቲያን ናዊንሲ ዝሓለፈ ድዩ ኩላህናሲ ደቂ እግዚአብሔር ኢና ولا بس ما تيسي كلها anyway كما أينا وتماهرنا نيرنا بخما يخستير يازيا غلاتيان معرف سلسته إسران شدشان إسران شوعتن بحسابين زرلا بكريستوس تتأمكم زبلكم نكريستوس لبسكم ما بإمنة بإيسوس كريستوس كل خاتكم ولد أملاخهم
الهوت بحكي لك أملاح هو صلوات እግዚአብሔር ዝተመስገነ ይሁን هراي حبتنا رزنت مستدق منكسك ناتبل تسامع انت خنت اب كلاي قرنطس معرف حمشته قطر حاده دلا اذا مدراويت ناي دكان بيتنا انت فرست እኳ حنت هنصا ካብ ኣምላኽ ኣብ ብኢድ ዘይተገብረት ናይ ዘለኣለም ቤት ኣብ ሰማይ ከም ዘላትና ንፈልጥ ኢና الهوت يسمع لنا بقى نزي سغا نزي مدراوي هيوت كم حدا دنكان كم حدا داس كله جباب كسرحو علس مشات بتنا بالكا تتغلله كما غيريو زاناي مدري بدنكان تمثل سبنتنا انت فرستكوا بإيد زيت هانصت سماويت بيت اللهنا كبرن زخرسم يكون تسفا ክርስትናና ካሱ ማለት ምክንያቱ ተስፋና በክርስቶስ ኣብ ዝምድር ዝጥራይ እንደዝኸውንሲ ካብ ኩሉ ሰብ ነደንግጽ ምኾንና ነርና ኢሉ ሕራይ ስለ ቃላቱ እግዚአብሔር ተመስገን ኣብ ቁጥር 4 በቃሉ ዕረፍት ረኺብና ትብል ኣባ ሓንቲ ጥቅስ ወይ ክልተ ጥቅሲ ገርና ናብቲ ናይ ሎሚ ትምህርትና ክንሓልፍ ኢና ኣብ ቁጥር 4 ዘለኩም ሓሳባት بقالو عرفت رخيبنا كاب سلمان ناب زدنق برهان تساقيرنا بقالو عرفت رخيبنا ربنا سودان هزارة الراي حاونا دياكون قرماي رأو خوان سنهي زاهر مسكر مزمور رايك ميتن حمشينا مسلمي قال كان أقرأ مبراتين من قدوهم برهان مزمور رايك ميتن عسل جعتن فقد ميتن حمشينا مسلمي اللي هو تسمعنا كان ببا حاونا دياكون قرماي أرح قال كان أقرأ مبراتين من قدي برهان زاهر مسكر سابنا اللي هو تسمع لنا نقع سلامات حاونا يكون قرماي ስለቃላቱ እግዚአብሔር ዝተመስገነ ይሁን እግዚአብሔር ነቶም እሙናቱ ክብሎም ከሎ በቃሉ ዕረፍት ረኺብና ይብል ኣብ ወንጌል ማቴዎስ ምዕራፍ 25 ቁጽሪ 10 እታ 5 መክሊት ዝወሰደ ካልእ 5 መክሊት ኣምፀአ ጎይታይ 5 መክሊት ሂብካን እንሆ ኸኣ ካልእ 5 መክሊት ረባሕኹና በለ ቀረበ ትጎይትኡ ሕራይ ኣታሕያዋይን እሙንን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎይ ስለቃላቱ እግዚአብሔር ተመስገነ ይሁን በቃሉ ዕረፍቲ ረኺብና እዩ ደቂ መንግስቲ ኢና ርስቲ ንወርስ ብኽቡር ዋጋ ተዓዲግና ብደም ኢየሱስ ካብ ጸልማት ናብ ዘደንቕ ብርሃን ተሳጊርና በቃሉ ዕረፍቲ ረኺብና እዩ ስለቃላቱ እግዚአብሔር ዝተመስገነ ይሁን ኣብ ጸሎትኩም ክትዝክርዎ ሓውና ዲያቆን ግርማይ ናብ ዝዓበየ ማዕርገ ክህነት ከዓ ከብፅሖ ንሕዋትናን ነዴታትናን ሰሉስ ግዜ ይወፍዩ መዝሙር የሰልጥን ይምህራና ኣሎሞ ኣብ ጸሎትኩም ክትዝክርዎ ቶም ትፈልጡ ኢኹም ቶም ዘይትፈለጥኩም ከዓ ሕጂ ጸሎትና ክንዝክሮ ኣዴና ሓብትና መምህር ትምኒት ካልኦትን بقبو سلزتخات هتلاقين كم زجيرن الزمرات زلوامو حونا ليكون قرماي نابز عبي ما رجب سحكان قوها أمجوسكا حبتنا ممهر تمنيت كا تخاتات الكي أزنعه بجبري أب تتكبر مع الكخاء زابير تحسبي يخلص سنة نجر زابير يسل تلكن يقنع الكن هراي لومي من البعض دحري النازعتنا هاي ما نتعبو معرف سلاسان شومنتن هنا جميرنا معرف 38 سمعت لك أباسات قدوس فيليكس صحافو إيو أب أمنت مسارة أمنت زتكوري أب 20 شعتنا حليفنا لنا كاب حدا 17 حموش بسيحنا لنا إذا أب زعبان تايو أب تيم جمريا نرينا توم زينبركم من البات كنجمر كلنا نتايو لزلو ناب رومي لك أباسات ቅዱስ አብሎዲስ ናብ ዲዮናስዮስ ኣብ ዝጸሓፈ መልእኽቱ ከም ዝበለ ኢሉ ኣነስ በቲ ሰብ ዝኾነ ኣምላኽ ብጎይታ ዘይኣምኑ ሰባት ምህላዎም ምስ ሰማዕኩ ኣደነቕኩ ንሳቶም ንትምህርቲ ጳውሎስ ሳምሳጥን ሰዓብቱን ብምቕባሎም ኣብ ክፉእ ክሕደት ዝወደቑ ክንሶም ንሳቶም ኣገልገልቲ እዮም ይብል ስለዚ እንታይ እዩ ቅዱስ ዲዮናስዮስ ናብ ቅዱስ አብሎዲስ ናብ
ዲዮናስዮስ ኣብ ዝፀሓፎ መልእኽቱ ብዛዕባ ካብ እምነት ዝዘንበሉ ሰባት ካብ እምነት ምዝምባሎም ምክንያት ዝኾነ ከዓ ናይ ጳውሎስ ሳምሳጢ ክሕደት ምዃኑ ካልኦት ምስኡ ዝተሓሓዘ ናብዚ ዘተኮረ እዩ ማለት እዩ ትርእስትና እንድሕር ሒዝናዮ ኣብቲ ንባብ ክኣቱ ከለካ ብሩህ ይኾነልና ማለት እዩ ሕራይ ብቁፅሪ ብ38 ክንጅምር ኢና እዚ ንመሰረተ እምነትና ዝምልከት እዩ መብዛሕትኡ እዚ ከነንብቦ ዘምሰና ከዓ ምስ ኣመክንዮን ምስ ጸሎተ ሃይማኖትን ዝተሓሓዘ እዩ ስለዚ ካብዚ ናይ ሎሚ ዝተምሃርናዮ እዚ ኣስተንቲነ እዚ ተረዲኤ ወይ ከዓ እዚ ሕቶሎ ዘይበረሃለይ ንብሎ እቲ ግዜ ናብ ናይ ጉባኤ እዩ ናብ ጉባኤ ከዓ ይወፍዮ ኣለኹ راي حاونا دكتور كفلاي تجمروا لنا الرأي أبونا يغني اللي سلت وهذا النعدل معراف 39 قصر شدشته تاتقسي أبوي ملاك سلام زنبولنا يوحنس حادة 14 حجتا تقسي بزملكت رئيتين مغلاصيو اتو رئيتوي كرم زلو انت خوينوها كم حتى خبوز سدلي حدد كدن رئيتوي جن زفك أدلي انت خونا كوارسنا قور وصي بزولا متو خجمر وقود اكزابير قلس لكم أبنا شيئا يلي اتي متو استقامل دلوخ أني أقداسنت قوانقا إزي لزجمر حدا قزي أنا قئس لزرقل مخنيات قئس متكاسين تحبركو نخالقوت ربحا يهلو يخون بمبالي كلاتنا قئس مسرت تقرينيا مهانون فلت قن كابتي تقرينيا ززارب هزبنا ولودا كهنتن كالقوت قدساتن انتزي كوينام قئز زردهم وحداتهم أنا مصحف قدس كان بنكلخو تقرينيان إنجليزن اتقاميه حدا قزيخا باك أراربا قرب فللي ركبمو ولا أقوى ناي قئز فلتأتي وسون ثغاني بقئز كمي كمت تترجمه اوكس نوانكا قئز زلني كبرن مخنيات موكاسين مسرت قانقا تقرينيا بمخانون نزمانات بيت كريستياننا استقلقلتلو قانقا سلازخونن تراي يكونن قز حدا كابتوم تنتاويان قانقاታት كم بعل قبطي صرئي لاتين إبرايستن أرامايكن زأمسلو إيو كم حدا تنتاوي قانقا حدا كابتوم تنتاويان قانقاታት كرسنا إيو مصحف قدوس بزحات مصحف تزحازة أزيو عميقن سفيحن إيو أستاد كلتا مئة عامة تابيلو 4 وانجلات ناب تقرينيات تترجمو أستاد 600 عامة تابيلو ها مصحف قدوس ناب إنجليز تترجمو مصحف قدوس ناب بإز تترجمو جن أستاد 500 عامة أبيلو إيو سلازي أبناء تقرينيا ترجم زي الدأني أقرار مسهلو نجئز موكاس أقداسي إيو إبل هو جزية بمنوحن كاب صحف ناب صحف كسجاجرن كلون ملوات في التاريخ غول جن نتي مسرت إنتنا كنوكس انتخيلنا نبتي مسرتها وحق إنت قالونا إلى آمن حج خمس سالية وسدو ذلخو إذا يوحنس حدا 14 إذي تقصي كلنا نفوتو تقصي إيو إذا قال سقا كونه سقان حق الملئوها أبانا حدره كبرت ما كان كبري نايتي حدا
ودي نبؤو رئينا نسخاتكم لذا تقصي بقبو ترديكم واحد كونوا تخولوا نعايقن زي برهات اللي زنبرت حرق الله تساخا سقان حقن ملئو اتفل إياه قدمي مقلاصي قرب زعبا سواسو أبتقرنيا اتقسي أبتمودعتا اتملو حساب إيو أبقزقن أم نجمرتا معكل ويمودعتا كخون يخل سلازين أبتقرنيا كترقم خلو زستفلالة بحركات أزواويرهم إذا سقان حقن ملئو أتفل الحرق أبدحري إثقال سقا كون زبل سفيرة الله أبناء إنجليز مصحف قدس كينج جيمس فيرجن ويدما أرثوذكس ستادي بايل كم رأهو أبقى إزون أم مودع ثاء تقصي زلا إزيز قال زلخو نمبراه نحجزني دايمبر بوتا وساني سلزخونا أيكونن إتين عايز زي برحال ليزن برخاء إتقال سقا كونه نسبلت سقان حق ملئو أبانا حذر سلزمله سقان حق ملئو دحري سقا مغانو زرد قوينو يسمعن نيرو نتنا إنجليزين إذن مستملكو توكسكو جن نقالن كبرتون زقلس حارق سلزخونه سقان حق زملؤو إلو ترجم تزخون معاشي مثلا مخنياتو قدم سقان حق نيرو حج لو نزل عالم كا نسوئي ناتوي بتوسخي أبتي استوكس كو نايجس ترجم أما أبرزنا إنجليزي نايتبرينيان زيلا كابانا صورو اتبل حرق الله ووئتو قال سقا كونه وهدر لعلينا لكعكم تاي إنجليز and the word became flesh and dwelt among us and we beheld his glory the glory as of the only begotten of the Father full of grace and truth أمنا جزكا ووئتو قال سقا كونه وهدر لعلينا وسورو منينا زياتا زي اللابدنا إنجليزين تقرينان ورئينا سبحاته كما سبحات أحد واحد لأبوه زملو سقا وصدقا ومغسل يعني لأبنا يقريتها قربان نهية بتعمل صبوق مبر صبوق مبرهي صبوق مصنعة صبوق ريسيرشي قال هيوت يسمع لنا أتي قانقا جئز اتخالق قانقاتات بجزيو أبز ترجمة لجزية زخون حدش إن دعته سلا زخيد اتجئز جن كساب حجي بتت انتاونت وسلا زلويتي موكسي كمتي حاونا دكتور كفلاي كنقرونا سنحو سلا زخي قدس بيت خريستيان ولا مسحفتين تقرينيا خترقوم كله الترجمة بزماسل كترجمة سلا زخيل موكسي جئز حجي إذا قبلوا سنحو كما سبحات أحد وهل أبوه زملو سجى وصدق وموجسة إلها أبتي أنت أشمو زي الله قميت ولا تموجس تبل مالتي سلازي بفلا يبزلنا يجزي أتي نتكمل الحتمات بتعم خنستبه له كلتا تقصها تكسي أبي يوحنس 13 دقاقي ماز تنبت أتي أب سماي زلو كاب سماي زورده أب سماي ونزلو تبل أبتيناي حدش يترجم زلو إنجليزية كمون أبتخلأي قانونا تبهيلو بتقرينيا تترجمه زلو إتا أب سماي ونزلو تبل تفي الله مالد إت كاب سماي زورده أب سماي ونزلو سلازي قويتا ياس كريستوس مسني قديموس بسقا سقو ولد إكزابير مسني قديموس اندات الزارة بخلو ببهرية ملوكوتو جن مس أب معرا أبصرها أريا مالو مالد سلازي إتا
أب سماي ونزل تبل قال ندحر طفي أب بملؤ تملختي يطفئ مالتي أب مكبب معرف 11 وصر حدا ገንዘብካ ናብ ማይ ደርብዮ ድሕሪ ብዙሕ ግዜ ከዓ ክትረኽቦ ኢኻ ዝብል ቃል ኣብ ካልኣይ ቀኖና እንታይ ኢልዎ ገንዘብካ ንወፃኢ ሃገር ንገደሉ ኣብ ሓፂር ግዜ ከዓ ክትረኽቦ ኢኻ ኣንጻር ናይቲ መልእኽቲ እዩ ማለት ስለዚ እቲ ሓውና ዶክተር ክፍላይ ክነግሩና ዝፀንሑ እቲ ነንብቦ መፅሓፍ ቅዱስ እውን መን ዘሕተሞ እዩ ምስ ናይ ቤተ ክርስቲያንና ስነ እምነት ዝኸይድ ዲ ክንፈልጦ መብዛሕትኡ ግዜ እቲ ኦርቶዶክስ ተዋህዶ ባይብል ዝብል ዘስታዲ ዝብል ንሱ ክጥቀሙ ኢና ንሕብሮም ንመብዛሕቶም ኣብ ቤተ ክርስቲያንና እቲ ካልኣይ ቆነና እውን ተኻቲትሎ እቲ በት መሰረተ እምነት ከዓ ዝተፃሓፈ እሞ ስለቲ ዝሃብኩምና ሰፊሕ መግለፂ ቃል ህይወት የስማዓልና ዘበና አገልግሎትኩም ይባርክ ሓውና ዶክተር ክፍላይ አንተ ወይ ዘይረአኽዋ ሓብተና ሃና ኩሉ ግዜ ብስራሕ ኮይና ናይ መዝሙርና ጥቅስታት ትሰደልናያ ኣያስተባሃል ኩላን ፀኒሐ ኣብ ቴክስት ሓሊፍኒ ቀዳማይ ጴጥሮስ 1 ካብ 18 ክሳብ 19 ቀዳማይ ዮሐንስ 3 ቁፅሪ 2 ሰዲዳ ሃልናላ ዘመን አገልግሎት ኪባርክ ሓብተና ሃና እታ ቀዳመይቲ ተነቢባ ስለ ዝኾነት ኣይ ከንብባኒ እታ ቀዳማይ ዮሐንስ ምዕራፍ 3 ቁፅሪ 2 ነታ መሰል ውልድነትና ትገልጽ ያ ቀዳማይ ዮሐንስ ምዕራፍ 3 ቁፅሪ 2 ይቕሬታ ኣቱም ፍቁራተይ ሕጂ ውልድ ኣምላኺና እንታይ ከም ንኸውን ከዓ ገና ኣይተገልጸን ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንዑ ከም እንመስል ንፈልጥ ኢና ስለ ቃላቱ እግዚአብሔር ዝተመስገነ ይኹን ሕራይ ካልኦት ናኻብዚ ናይሎም መዓንቲ በብዓቕምና ዘስተንተናዮ ዝተረዳእናዮ ካብዚ ምዕራፋት ሃይማኖት ኣቦ ካብ ናይሎም መዓንቲ ንባባት ወይ ካብቲ ናይ መጽሓፍ ቅዱስ ተነበ እዚ ተረድየ እዚ በሪህላይ ወይ ከዓ እዚ ሕቶለኒ ንብሎ እንተሎ ኢድኩም ሓፍ ኣበሉ ሕራይ ሓውና ዲያቆን መሃሪ ኣብ ገላትያ ምዕራፍ 4 ቁፅሪ 4 ዝተነበበት ኣብትና ማእዘያ ኣንቢባታ መስለኒ ጊዜኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ንሕና እውን ናይ ወልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ እትብል እየ ኣስተንቲነ እያ እቲ ትምህርቲ ብርግፅ ኩሉ ከም ዘክትብዎ ፀናሕኩም ኣብ ጸሎት ሃይማኖት እውን ኣብቲ ኣመክንዮ ዘሎ ኣዝዩ ደስ ዝብል መሰረት እምነትና ዝኾነ እዩ ነይሩ እዚኣ ፍጠቕሳ ዝመረፅኩ ከዓ ጊዜኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ንሕና እውን ናይ ወልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኹ ንዘበናት ኣቦታትና ንልደት ክርስቶስ ንምፃእ ናይቲ መሲሕ ይፅበዩ ነይሮም እግዚኣብሔር ከዓ ግዚኡ ስለ ዝዓይ ጊዜ ምስ ኣኸለ ንዓና ምእንቲ ከድሕነና ነፃ ምእንቲ ከውፀና ውልድነት ከዓ ምእንቲ ክንረክብ ንክርስቶስ ልኢኽዎ ማለት እዩ ሕጂ ክርስቶስ ካብ ሰበይቲ ዝተወልደ ሕጂ ፍፁም ሰብ ምዃኑ ፍፁም ኣምላኽ ፍፁም ሰብ ምዃኑ ናብዚ ምድሪ ክመፅእ ከሎ ከዓ ብሓይሊ ብግርማ ደይኮነ ትሕቲ ሕጊ ኮይኑ ከማንም ሰብ ከም ተራ ሰብ ኮይኑ ንሕጊ እናተኣዘዘ መፂ እሞ እዚኣ ደስ ስለ ዝበለትኒ እየ ቃል ህይወት ቃል ህይወት የስማዓልና ሓውና ዲያቆን መሃሪ ዘበኑ ምስ ኣኸለ ንዓና ካብቲ ናይ ባርነት ሓጢኣት ተሻይጡ መርገም ኮይኑ ነቲ መርገምና ፀይሩ ማለት ብመለኮታዊ ሓይሉ ከድሕነና እንዳኸኣለ እኳ ኣምላኽ ፍትሒ ስለ ዝኾነ ውርደትና ተዋሪዱ ካብ ውርደት ካብ መርገምና ወሲዱ ተሸኪሙ ካብ መርገምና ዘውፅእና ቃል ህይወት የስማዓልና ሕራይ ካልኦት ሓውና ዲያቆን ግርማይ ዕድል ክበካ ዝጥዕመካ እተኮይኑ ሓለፉን ቦና እግዚአብሔር ይመስገን ሕራይ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ሎሚ ካብዚ ናይ ሎሚ እንታይ ተማሂርና ንምንታይ ኢና ሃይማኖት ኣበው ንምሃር ዘለና ኣቦታትና ቅዱሳን ነቲ ቃል ኣምላኽ ከመይ ገይሮም እዮም ሪኦሞ ነቲ ዝኾን ዝመፅእ ኩነታት ከመይ ገይሮም
يردئوا نيرهم مخنيات صقامات كمس خلوا مجمريا انت نتي صقام بخمي تلاليو نتي صقام اند زي للي خايو مفتحون يترخبوا لنا سلازي كابزنا اي معرف نايلو معنتي بتي ابتخلاي جميرنا زلنا مالتي ቅዱስ አብሉዲስ ናብ ዲዮናስዮስ ኣብ ዝፀሓፎ ገለ ነገር ተረዲ ማለት እዩ ካብቲ እምነት ዝወፁ ነቲ እምነት ዘሸግሩ ዘዘንብሉ ሰባት ከም ዝመፁ እዞም ሰባት እዚኦም እቲ ሒዞሞ ዘለው ስሕተት መበቀሉ ካመይ ምዃኑ ኣነፂሩ ፈሊጡ ስለዚ እቲ መፍትሒ ቃል ኣምላኽ እንታይ እዩ ዝብል ትንሳቶም ጳውሎስ ሳምሳጥን ሰዓብትን ዝብልዎ ዘለው እንታይ እዮም ዝብሉ ቤተክርስትያን ከ እንታይ እትብል ቃል መጽሐፍ ቅዱስ ከንታይ ይብል ምክንያቱ መሰረተ እምነትና እንታይ ይብል ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ወልድ ፍጹም አምላኽነትን ፍጹም ተሰጋውነትን ፍጹም ተበጃውነትን ፍጹም ድሕነትን ፍጹም ካሕሳን ኣብዚ ዘተኮረ እቲ መሰረተ እምነትና ሞቶም ኣቦታትና ከመይ ገሮም ርድእዎ ነይሩ ስለምንታይ ኢና ሎሚ ነቲ ዋላ ኣብ ጌጋ ዘሎ እንድሕር ዝመስለና ኮይኑ ብዘይኮነ ንውድሶ ንምጉሶ ነቲ ኣንጻርና ኣሎ ንብሎኸ ርትዕ ዝኾነ ኣፅኒዕና ኣብ ክንዲ ንምልስ ናብ ፀርፍን ናብ ህውከትን ናብ ነገርን ንኸይድ ዘለናን ስለምንታይ ኢና ቦታትና ግን ከምኡ ኸዱ ኣይነበሩን ስለዚ ነዚ ተማዛዚና ኣብ ኩነታትና ዝመፅእ ብዝተፈላለየ ብውሽጢ ቤተክርስትያን ይኹን ብደገ ይኹን ብቤት ትምህርቲ ዝመፅእ ክሕደታት ኣንጻር እምነት ኣንጻር ሰብኣውነት ኣንጻር ተፈጥሮ ዝመፅእ መጀመርያ ከመይ ገርና ነጽንዖ ከመይ ገርና ንለልዮ ድሓር ነቲ መፍትሒ ብቓል እግዚአብሔር መሰረት ከመይ ገርና ንፈትሖ ካብ ኣቦታትና ቅዱሳን ብዙሕ ኢና ንምሃር እሞ ካብዚ ናይ ሎሚ ካብቲ ዘንበብናዮ ሓንቲ ቃል እውን ትኹን ኣነ እዚኣ ተረድኤ ቁሩብ ደቃይቕ ኣለዋና ክንጥቀመሉ እቲ ግዜ ኣነ እዚኣ ተረድኤ እዚኣ ኣስተንቲነ ወይ እውን እዚኣ ኣንቢበያ ተረድአትንን እሞ ኣብዚኣ ሕቶላህኒ ንብሎ እንተልዩ ንግዜና ክንጥቀመሉ እቲ ግዜ ናይ ጉባኤ እዩ ኣቦና ምርጌታ ቃል ህይወት እስማዓልና ኩልኩም ኣብ መንገዲ እንደፀኒሐ ፈጣን ከዓ ስልክ መፅያት እንሲ ኣውፅያትኒ ነይራ ሓወይ ብዙሕ ሰዓት ሒዝኒ ጋሻ መፅዩ ኣብታ ሮሜ 1 ካብ 9 እስካብ 11 እታ ዝሃብኩምን ማለት እዩ እቲ ፅሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ይድሕን እዩ ስለዚ በአፍካ ኢየሱስ ጎይታ ምዃኑ እንተ ነገርካ ብልብኻ እውን ኣምላኽ ካብ ሞታት ከም ዘተንስኦ እንተ ኣመንካ ክድሕን ኢኻ ዝብልሲ ሕጂ እወ ሓቂ እንድያ ኩላ ምስኡ ዝኸይድ ግን ኣሎ ማለት እዩ በአፍካ ኣሚንካ ኢየሱስ ከዓ መድሓኒ ምዃኑ ሞይቱ ተሲእካ ጥራይ ብኡ ጥራሕኻ ተኣምን ብኡ እንድሕር ኣሚንካ ድሒንካ ኢኻ እኽልቲ ከም ዘይኮነት እያ ትምህሩና እሞ ምስኡ እንዳዛመድኩም ኣፀቢቕኩም ገልፁለይ ደልየ እሞ ሓንቲ ወይሲ ከም ኣሓስብ ነይረ መንገዲ ከለኹ ሕጂ ገዛኣት እየ እዛ ጥቕሲ እዚኣ ጥራይሲ ብዙሕ ቁንጭል ኣቢልካ ጥራይ በይና ወሲድካስ እኽልቲ ከም ዘይኮነት እንኮላይ ግብርን ዝሕወሶ ምዃኑ ኣፀቢቕኩም ምሄድኩምና ኢኹም ኣብኡ ተኣሽሙ የብለይን ግን ኣስፊሕ ኣቢልኩም ክገልፁልና እሞ ንኻሊ መዓልቲ ንሕና ከዓ ካብቲ ዝገለፅኩምልና ክንሕዝ ስለ ዝደለኹ እየ ቃል ህይወት የስማዓልና ኣብ ትንቢት ኢሳያስ እንታይ እዩ ዝብል እዚ ህዝቢ እዚ ብኸናፍሩ የኽብረኒ ብቃሉ ግና ካባይ ርሑቕ እዩ ኢሉ ሕጂ ተቃል እንታይ እትብል ዘላ እቲ ፅሑፍ ብኡ ዝኣምን ኣይሓፍርኒ ይብል እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ እውን ኣምላኽ ካብ ሙታን ከም ዘተንስኦ እንተኣመንካ ክድሕን ኢኻ እቲ ሕቶ ዝነበረ ናይ ሰብ ሮሜ ኣብ ኣረማውነት ስለ ዝነበሩ ሓደ ክመፅእ ዘለዎ እምነት ምዃኑ ክመፅእ ዘለዎ ምስ ኣመኑ እንታይ ዝብሎም ዘሎ ብኣፍካ ኢየሱስ ጎይታ ምዃኑ እንተተናገርካ ብልብኻ እውን ኣምላኽ ካብ ሙታን ከም ዘተንስኦ እንተኣመንካ ክድሕን ኢኻ
ስለዚ ሐዋርያ ቅዱስ ዮሐንስ ኣብ ቀዳማይ መልእኽቱ ቃል ብግብሪ እንደዘይተሰንዩ ሓደጋነቱ ክገልጽ ከሎ እንታይ ኢሉ ኣብ ቀዳማይ ዮሐንስ ምዕራፍ 3 ቁጽሪ 18 እንታይ ኢሉ ኣቶም ደቀየ ብግብርን ብሓቅን እምበር ብቃልን ብልሳንን ኣይንፋቐር ኢሉ ካብ ቁጽሪ 7 ከምጽ ከሎ ገናኸ ዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓዊ ተሸጊሩ ከሎ እናርኣዮስ ድንጋጹ ዝዓጽወሉ ፍቕሪ ኣምላኽ ከመይ ኢሉ ኣብኡ ይህሉ ምስ በለ እንታይ ኢሉ ብግብርን ብሓቅን እምበር ብቃልን ብልሳንን ጥራይ ኣይ ንፋቐር ኢሉ ስለዚ ኢየሱስ ጎይታ ምዃኑ እንድሕር ፈሊድና ካብ ሙታን ከም ዝተንስአ ተንስኡ ከም ዘድሓነና ከዓ እንተፈሊድና ነቲ ንሱ ዝኣዘዘና ነቲ መድሓኒት ነቲ ጎይታ ኢልና ዝኣመናሉ ዝኣዘዘና ኩሉ ምስ እንገብር ኢና ከዓ ውሉድ ኣምላኽ ንበሃል ማለት ስለ ቃላቱ እግዚአብሔር ተመስገነ ይኹን ምናልባት ንኻልኦት ከዓ ዕድል ክህብ ቃለ ሕይወት የስማዓልና መዓዛ ቅዱሳን ሃብትና አሜን አሜን አቦና ቃለ ሕይወት ይስማዓልና ኣቦይ መርጌታዬ አቤት ኣብታ ኣነ ዘንበብኳ ቀዳማይ ቆሮንጦስ 8:6 ንዓናስ ኩሉ ካብኡ ዝኸውን ንሕና እውን ንዕኡ ክንከውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡ ዝኸውን ንሕና ትብልሲ ዕሪኹም ከተብራህርሁልና ከምታ ተረዳእት ከም ኣንድያ ንሕና ምስኡ ንሱ ምሳና እዩ ናብ ካልእ ከይኒ ዝምብል ዘይ ንሱ መድሓኒና ከም ዘይብልና እንድያ ተብል ከማይ ኣመስለኒ እሞ ዕሪኹም ከተብርህለይ እንፍቃድ ኣምላኽ ቃለ ሕይወት የስማዓልና ናይ ሎም መዓንቲ ኣይፎን ጥራይ ስለ ዝበለት ክትኣትዋ ከለኹ ናይ ኣለለኹን ክሳብ ሕጂ እውን ከምያ ዘላኒ ዝመፅእ ከንተኣሽሙ ክትገብርኣ ምእንቲ ሪንየም ክትገብርኣ ምእንቲ ስለ ቃላቱ እግዚአብሔር ዝተመስገነ ይኹን ካብ ቁጽሪ 5 ከነበብ እየ ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጎይቶትን ኣለው ዘለው ንዓናስ ኢሉ ኩሉ ብኡ ዝኸውን ንሕና እውን ብኡ እንኸውን ሓደ ኣምላኽ ጥራይ ኣቦ ኣሎና ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታውን ኢየሱስ ክርስቶስ ኣለና እዚ ፍልጠት ዝግና ኣብ ኩሉ ሰብ ኣይርከብን እዩ ሓያሎ ነቲ ጣዖት ክሳዕ ሎሚ ልማድ ገይሮምዎ ጣዖት ከም ተሰውአ ገይሮም እዮም ዝበልዑ ዘለው እሞ ሕሊንኦም ድኹም ኮይኑስ ይረክስ ነቲ ንሳቶም ሒዞሞ ፓጋንስ ኣረማውያን ስለ ዝነበሩ ነቶም ብኢዶም ዝሰርሕዎም ኣማልኽትና እንዳበሉ የገልግልዎም ስለ ዝነበሩ ዋላ ንበዓል ሐዋርያ ጳውሎስ ንበዓል ጴጥሮስ ንበዓል ያዕቆብ ናብ ሰማዕትነት ናብ ምቕታል ዘብፅሕዎም ናብ ማእሰርቲ ዘብፅሕዎም እውን ሓድሽ ትምህርቲ ይምህሩና ኣለው ንኣማልኽትና ኣየድሕኑን እዮም ይብልዎም ኣለው ካልእ ሓድሽ ይምህሩ ኣለው ኢሎም እሞ ስለዚ እቲ ንሰብ ሮሜ ነቶም ኣረማውያን ክብሎም ከሎ ሓደ ጎይታ ሓደ ኣምላኽ እቶም ንስኻትኩም ትሰርሕዎም ብኢድኩም ፀሪብኩም ተምልኽዎም ዘለኹም ዘይኮነስ ካልእ ሰማይን ምድርን ዝገበረ ብቃሉ ዝፈጠረና ህያው ኣምላኽ ኣሎ ኢሎም ካብቲ ኣረማውነት ናብ እምነት ንኽመፁ ሐዋርያ ቅዱስ ጳውሎስ ናብዛ ኣተኪሩ ዝፀሓፎ እዩ ካብቲ ነዊሕ ብሓፂር ካብቲ ብዙሕ ብሒደት ዘበና ኣገልግሎትኩም ይባርኽ ኩላህኩም ግዜና ይቀርብ ኣሎ እሞ ዝኾነ ሕቶ ርእቶ ዘለዎ እንተልዩ ይቕበለኩም ድሕር ዘየልዩ ከዓ ኣቦና ኣቦይ መልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም እሺ ኣቦና ንእሸ ድሓን ክዛረብ በረኸት ክኾነኒ ኣራይ ዲያቆን ሃወን እግዚአብሔር ይመስገን ስምሃርኩና ደብና ሕድረልና ኣብቲ ናይ ቁጥሪ 8 ዘላ ኣብዛን ሃይማኖት ኣቦ ንሱ ብስጋ ክውለደን ኣብ ዕንፀይቲ መስቀል ተሰቂሉ መከራ ክቕበልን ሞትን ትንሳኤን ዘለዎ እግዚአብሔር ቃል እዩ ትብል ለኸስተን ተናፀን ይሄ እግዚአብሔር ሞትን ትንሳኤን ዘለዎ ኣምላኽ ግን ምእንቲ ኩልና ኣብ ቀራንዮ ኣብ መስቀል ዝተሰቕለ ንሕና ብሂወት ክንተርፍ ነቶም ሞይቶም ቀዳሞት ኣቦታትና ዝነበሩ ናብ ናይ ገነት ንኸሰጋግሩ ምእንቲ እዚ ኣብ ዕንፀይቲ መስቀል ከሎ ነቶም ካብ መጀመርታ ፍጥረት ዓለም ኩሎም ሞታት ኣተንስኦም ዝበለ እውን
እግዚአብሔር ይመስገን ምክንያቱ ንሕና ብሂወትና ክንነብር ሞትን ትንሣኤን ከለዎ ንሱ ግን ኣብ መስቀል ዝተሰቕለ ኣምላኽ ከሎ ብሰባት ዝተገርፈ ክርስቶስ ኣምላኽና ንዓና ንኸድሐና ናብ ናይ ዘለኣለም ሂወት ንኸውርሰና ምስታ ናይ መዝሙር እውን ምስኣ ተሰጋግር እዚ ዝገበረልና ወደቂ መንግስቱ ኮይንና ማለት እዩ ወረስቱ ናቱ ኮይንና ንምንታይ እሱ ስለዝተሰቐለልና ነሱ ስለዝተገርፈልና ነታ ተዓፅያት ነበረት ክነት ንሱ ከፊቱ ናታ ዘይተሓልፍ ዘውረሰና ሞትን ትንሣኤን ዝሓዘ ኣምላኽ እሞ ክብሪ ምስጋና ንኣምላኽና ይኹን እዚኣ ከሰንትና ፀኒሕ ኣቦና እግዚአብሔር ይመስገን ቃለ ህይወት የስማዓልና ዓብይ ኣስተንትኖ እዩ ሓውና ዲያቆን ግርማይ ኣብ ሃይማኖት ኣበው ምዕራፍ 39 ቁፅሪ 8 ንሱ ብስጋ ክውለድን ኣብ ዕንፀይቲ መስቀል ተሰቂሉ መከራ ክቕበልን ሞትን ትንሣኤን ዘለዎ እግዚአብሔር ቃል እዩ ስለ ቃላቱ እግዚአብሔር ዝተመስገነ ይሁን ተበና አገልግሎት ካይባርኽ ናብ ዝዓበየ ማዕረገ ክህነት የብፅሕካ ሓውና ዲያቆን ግርማይ ሕራይ ኣቦና ናባኹም ሕራይ ኣቦና እኒአለይ ኩልኹም ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር ኣምላኽና ዕድመ ጥዕና ሂቡ ህይወት ሓልዩ ናብዚ ቅዱስ መንፈሳዊ ጉባኤ ዝኣኻኸበና ክብርና ምስጋናን ንዑ ይኹን ኣቦና ቃለ ህይወት ይስማዓልና ዘመን ኣገልግሎትኩም ይባርኽ ከምኡውን ሓውና ዲያቆን መሓሪ ኣገልግሎትካ ይባርኽ ምሕረት እውን የውርደልካ ሓውና ዲያቆን ግርማይ ድማ ኩሉ ኣገልግሎትካ ይባርኽ ንኩልኩም ኣብቲ ዝለዓለ ማዕርግ ይብፅሕኩም መዝሙር ዝዘመርኪ ሓፍትና ትንምኒት እውን ዝማሬ መላእኽቲ የስማዓልና እቶም ኩልኩም ነቲ ተዋሃበኩም ጥቕስታት ከተንብቡ ከተንብባ ከምኡውን ነታ መዝሙር ጥቕሲ ዘሰነኹም ካብዚ ክንመሃሮ ዘምሰና እውን ካብ ኣቦና ኣበይ ዶክተር ጀሚርካ ኩልኩም ከም ሕቶ ወይ ድማ ደስተንተንኩሞ ነዚ ጉባኤ ክተካፍሉ ዘምሰኹም ኩልኩም ዘመን ኣገልግሎትኩም ይባርኽ ንኩልና ድማ ዝንመሃሮ ዘለና መገዲ ፅድቂ ኣትሕጁ ኣብ ኣምላኽ ዘብፅሕ ገጽ ኣምላኽ ዘርኢ መወዳእታና ድማ ዘፀብቕ ይግበረልና ኣምላኽና ኣብታ ቁፅሪ 9 ምእንቲ እዚ ኣብ ዕንፀይቲ መስቀል ከሎ ነቶም ካብ መጀመርታ ፍጥረት ዓለም ዝመቱ ኩሎም ምዉታት ኣተንስአ ንሱ ነብኡ ሓደ እዩ ንሱ ኣብ ሰማያት ከሎ ኣብ ምድሪ እውን ኣሎ ንሱ ዝረአ ክነሱ ዘይረአ እዩ ኣቦና እውን ዓንተወታ ወንጌል ዮሃንስ ምዕራፍ 3 ቁፅሪ 13 ኣብቲ ሓድሽ ሕታምን ኣብቲ ናይ ቀደም ሕታምን ፍልልይ ከም ዘሎ መክንጥቀቕ ከም ዘለና ኢሎምና ነይሮም ኣብዚ ድማ ምእንቲ እዚኡ ኣብ ዕንፀይቲ መስቀል ከሎ ነቶም ካብ መጀመርታ ፍጥረት ዓለም ዝመቱ ኩሎም ምዉታት ዘተንስአ ኣበይ ከሎ ኣብ ዕንፀይቲ መስቀል ከሎ ንሱ ድማ ነብኡ እንታይ እዩ ሓደ እዩ ኣብ ሰማያት ከሎ ኣብ ምድሪ እውን ኣሎ አንያቱታ ጥቕስ እንታይ እትብል ነይራ ጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ናብ ሰማይ ዝማ ዝደየበ ሓደ እኳ የልቦን እያ ትብልታ ወንጌል ዮሃንስ ምዕራፍ 3 ቁፅሪ 13 ንሱ ኣብ ሰማይ ከሎ ኣብ ምድሪ እውን ኣሎ ምክንያቱ ግዜ ቦታ ኩነታት ዝውስኖ ኣይኮነን ንሱ እንታይ እዩ ኣብ ኩሉ ሙሉእ እዩ ኣብዚ ኣብ ምድሪ ብስጋ ከሎ ከም ተባህለና ብመለኮትነቱ ድማ ኣብ ላዕሊ ድማ ነይሩ እዩ ንሱ ዝረአ ክነሱ ዘይረአ ድማ እዩ ብስጋ ተራእዩ ብመለኮት ድማ እንታይ እዩ ዘይረአ እዩ ኣብታ ሮምየ ኣብኣ ዘላ ምዕራፍ 10 ካብ ቁፅሪ 5 ክሳብ 8 ሙሴ
بزعبا اتي كاب حقي زمت صدقي اتو زقبر سبؤو بهوت كنبر ايو النابلة يصحف ايمو اتخاب امنت زمت صدق قنا كم زيبل بلبخا من ناب سماي كدي ايو ايتبل إذا مالت نكورسوس كوردو ويسنا مع مقصي من دو كورد مع مقصي من كورد ايو إذا مالت نكورسوس كم موتات كوصو بعد جزيه إزي كم بحري ودسب من رئيوه إنا تبهله أبترتر زودقنا أب سماي بصحو من علو زمصه أب زمدر خلخ طرح تحقوس بلع سته تزانه كل جبر إنا تبهله بزحنا نسمع أما إزي من ناب سماي كديبيو أيتبل إذا مالت نكورسوس كورده ويدما ويس نام مع مقصي من كورد إيو إذا دما نكورسوس كم موتات كوصهم ديكئل انتاي دعا يبل اتقال أب أفكان لبخان تقاخا إيو إذا مالت اتنحنا النسبكو الامنت إيو اتقال انتايو أب أفكان أب لبخان تقاخا إيو إذا مالت اتنحنا النسبكو قال امنت إيو حجي إذا كله نمهرو زلنا نسمعو زلنا ننببو زلنا أب أفنان أب لبنان أو وشتنان انت زي قرنا إيو واقا يقولون كمزي وحج زحلف زي كونس انت ايدا كاسيلو ززنم زاممو اتمدر دما زسوتيو أفر دما دبصح إذا دما نعنا سقلنا شمديدنا يو ويدما سقلنا سميعنا يو دينا لنا زي كونه كل جزية أبلبنا كأمت قربانا كخون أبلستاننا دما اتنو سؤال قالوا كخون إمو إزيابيهر نخلنا يحجزنا بركات أبوتاتنا قدسان دما يخفلنا سلخلو زيابير أملاخنا مسجانا يبصحيو حانتي حبريتا اللاتني من البات زي سمعنا سبات ويدما كاين رسعوس تي ناي قدام زلو مدبنا درار ناي فاندريزن ناي جنزب دلبا أين رس مصينا بركات نكافل إلهم اللو وتوم ناي جنزب دلبا حواتن حاتن شماغلتات جنزب نمأكاب زي كونت عند علامان تايو نبرخت إيو هيبنا خبتو وهاب أملاخ إن بارخلو إنه باون كابت إيدو كاب تقبلنا يو إما كلنا توم جزية زلنا ناي برخات تخافلتهم كون كم مدهاني ألم برخات رديئت كنقبل نتوم أبصراح توافيرهم دخيمنا كيبلو زغلغلو نزمة دبزي زدالو حواتن حاتن دما نتسفا خونم أجخم كنبلم زترفة ناي بيت كريستياننا نجرون أفت عميم أنتي كنبصحو عدما بيت كريستيان مدهاني علم يم حلالف علمو عدما مدهاني علم أخبرنا كلنا أو كنركب دما زيابير ناشعو سبات قبرنا سلخلو زيابير مسكان عيبصحيو مدبنا بصالات كنعصو كلنا حنساب نصالات نحف نبل من سلام زصلت صلوت كم بحدش كلن زحز زيابير رب قويتنا مدحنا يسوع كريستوس من سلام زحنت اللي كل زغنت كل بيت كريستيان لمنا لنا قبل على حزب مؤمنانا بزح سلام كب كل سلام سلطان زلو زيابير أملاخنا
من سلام تصلي بسمايات تنبر أبونا سمك يقدس من استغاث مصاب فقد كام تاب سمايكم دمام دريكم علات مقبنا لما هبلنا احنا نزبدلنا بدلهم زحدقنا لهم بدلنا أوسانا تقلنا فقفاد احنا ننبر فتناي تتولنا منقسن حيلن كبرن نزل علمنا كايما أمين أوزتي مريم بنايك قدس جبريل ملاك سلامتا سلام لك الله بحلنا خدن قليخي بسقاهون دن قليخي أدي جابير صباوت قويتا سراوي سلام لك الله نسخيك عن السبرغتي إخي فركر سخون برخيو وملتا تسقى جابير مساقي أوفيس تدس والتي هاتياتنا سريلنا نفتو ودخي يسكر ساس منتانا حرات لمن لنا أمين ونقول جابير من كان مالك أنا لنا ونقول سلام هبلنا واللي بكان أخر مؤق جابيرات رينا سقى خو نفسلنا يكهن نفلت بعد أملاخ بلنا قدسم كان سمن نتوعنا لنا وسمايا ذو الله خنسخا سلام كعبلنا سكلنا عبر أبزع عالم من زمن بارم سلام حلو كل ما راح تنصر السلطان قدسم كان سلام هبهم أبزريانا نزل مكان تعذاب كأم خراب أم تاونا مسأنا نزلوا قراوتنا بقول سلام حلوهم بودهم بعن عنوات كنبرن بكل سنة يمدخ دما ناخاني جابير بنفرح بحياة ونرتن ركبن بكرساس مسؤول منفس قدسن مسجانا صنعة بوزل لك من كل سعن زل ألم أمين قدس جابير أملخنا سلا كل تمسجن جميرنا نكون فتسن مرحقنا زردا خنا زي تفلخنا نسخا مكبر مسكانا نخايكون أقدمنا بصلاة زجمرنا يوم دبنا صلنا يصلاة أملاخنا سلت سمعنا كنت سلخ لمن صنحنا مو لا يخطرقوا لمنكم وهبكم مع تصقحكم حبلوا خفتكم اسمي لما قال انت لمنكم قبلكم كان اخرمو تقول بسمكات صلنا يدما تنازم اللس حساب لبنا ذا سمر لليتنا زمال قبرلنا ان حتى ان دليو ان منا يخل دما سماوي زل عالماوي منفساو كون دما اسخ حجزنا خنمهارو زمسنا قال كدما املخنا قال كاخن نغرنا خلو سخاخان عنا تزاربنا مو احنا دما قال كام خانو نات كام خانو سمعنا كنبرلو مالالسلو كنصدقلو بسكاخن ريالو نخبر خادو كنمللو دما سخ حجزنا ابزا خراي عالم كوينا نام نايزل عالم ابزا مدراويت كوينا ناب سماويت ابزا حلافيت كوينا نابتا زي تحلف كنت امت املاخنا نسخا ردعنا عالم سلام نزازلنا يهاجر سلام نهاجرنا نهزبنا نقرابتنا اما نقونا دما سلام هبلنا او وفر زلو دحن يتولنا اما قشا زلو دحن ملسلنا كلهم وليدنا نعبيهم زلنا باريكا قدس كانت كاغر كعبيلنا سقام نفسه تأثروا تحلنا درالس إنام تأميم زلو نسألنا عرق عدم ما خدننا وزنانا تسعنانا علنا زعرفوا من قص خور سلنا زخلو أب علم نريو زلنا وقئن ورا وقئن انكتكات مريتن حون هبابولان نفاسن أملاخنا زخلو ديك سبات بخفاتنا ناي كفاتنا واقع إمو كم محرت كامبر كم بدل نايت خيدنا حجون كم محرت كامبر كم بدل نايت خيدنا كم محرت كامبر كم بدل نايت خيدنا معاتا قرلنا محرات أوردلنا أملاخنا أب حمام زلو كلهم أسماتهم نفلتهم زي نفلتهم تابير أملاخنا نسخا فوس محرت قال أخلهم بصفا سلاسية ولد سلاسية حابن ولدت جبريل تصفى مريم يمان برهان قالوا تاسماتهم زي نفلتهم مسخاقنا تفلتهم أب كل زلو كم حدا سبقر كاتفو سمت خلي خمو أمام فوس سقايا مقلل زي كنيات زدما سدت كان سدت عديخان إن ذكرلون إن استنتنلون يمو نسدت كان سدت عديخان مودعتا كم زقبر كالو نسدتنا نخرتتنا نحسمنا دما مودعتا قبرلو بركة عدينا قدس رنجل مريم كفلنا ملأكا قدوس ميكائيل إكادما ترادعنا بركة قدوس داوود دما كفلنا سمايات نبر ربنا سمكاي قدس بستغات تمصا قد كامتا بسماي كم دما مدريكون يعلت مقبنا لو ما هبنا احنا نزبدلنا بدلهم كم زحدقنا لهم بدلنا نعوسانا ندقلنا وقفاد احنا ننبر مفتناي تأتولنا نقسن حيلين كبرن نزل علمنات كإما أمين ووزت يا مريم بناي قدس جبريل ملا سلامتا
ሰላም ለክለኹ ህሊናኸ ደንገል ኢኺ ስጋኹን ደንገል ኢኺ እንደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣነስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስኺ ደስ ይበልኪ ኃጢአትና ሰሪየልና መፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ፍትሐወይ ስረግጂና አምላከና መድኃኒነ ኢየሱስ ክርስቶስ ካኒከ ጋና ሰሪ ኃጢአት ደምሳት ያበሳ ወልዱ ለብሩ ከሳቴ ብርሃን አንቱም አብየ ካናት ወዊ ዲያቆናት ሮን ሳርጎ ህፃናት በበስምኩም ኩን ፍታኑን ንፅኻነ ይረስየንስ ኩልዋን ሰማያት ዚዮ መሃረነ ክርስቶስ ዝመልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ ዝመልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዚ ዘለና የቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ብሩኽ ምሸት ብሩኽ ለይቲ ይግበረልና ንኩልኩም ድማ ዘመን ኣገልግሎትኩም ይባርኽ አሜን አሜን አባታትና ቃል ህይወት ይስማዕና አሜን አባታትና ቃል ህይወት ይስማዕና እቲ ዲያቆን ወደይ ካብ ምሕረት ይውርደሉ አሜን አሜን አይ ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ኣዋሃሂድኩም ብጥባዕትን ብኣንቃድዎን ክትከታተልዎ ዘምስኹም ቅድስት ቤተ ክርስቲያን ትብሕቡእ ዝርኢ እግዚአብሔር ሴተ ጻድቃን ኣስበትሁታን ይኽፈልኩም ትብል ከምቲ ሰናይ ፍቓዱ ኮይኑ ክሳብ ሰዓት ዝብድሓነ ሰላም ዓቂቡ ኣብዚ ቅዱስ ኣገልግሎት ብሰላም ጀሚርና ብሰላም ክንውድእ ዝረዳእናን ዝደገፈናን ንዝመጽእ ከዓ ብድሓነ ሰላም ዓቂቡ ብኸምዚ ክንጋባእ ናይ እግዚአብሔር ቅዱስ ፍቓድ ይኹነልና ሰላም ለይቲ ብሰላም ይራኽበና አሜን ቃለ ህይወት ይስማዕልና ቦታትና ኩልኩም እግዚአብሔር ምሳኩም ይኹን መመሊሱ ዲያቆን ሓወይ ከዓ ምሕረት የውርደልካ ናይ ሰዓል ድሓን ሕደሩ አሜን አባታትና ብሩኽ ለይቲ ኩልኩም አሜን ቃል ህይወት ይስማዕልና ቦታትና ቋዕ ድሓን መጻኹም ቋዕ ድሓን ተመለስኩም ዲያቆን ሓወይ ከዓ ምሕረት የውርደልካ ቃል ህይወት ይስማዕልና ብሩኽ ለይቲ አሜን حضروا ثانك يو كلهم ቃል ህይወት ይስማዕልና ዲያቆን ምሕረት የውርድ አሜን ቃል ህይወት ይስማዕልና አገልግሎት ይባረክ ራሱ ምሕረት ለአኸር ከዲያቆን ሓዊካ አገልግሎት ይባረክ ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት ይስማዕልና ብሩኽ ለይቲ ይግበረልኩም ኩላትና ንዲያቆን ወደይ ክድውለልካ እየ እሺ ሳራ ቴንክ ቃል ህይወት ይስማዕልና ዘመን ኣገልግሎትኩም ይባርክ ኣቦታት ኩላትኩም ሓውና ዲያቆን ፀዊዕና ወፂአን ደ ፀኒሕ ታሕቲ ወሪድና እንዳጎይና ከይድና ቃል ህይወት ይስማዕልና ዳደና ድሕሪ ኣውፅአና ኣከና ተረሓስ ድሓን ሕደሩ ሰላም ለይቲ ሰላም ለይቲ ሰላም ለይቲ ወሓይ ሓውና ዮሴፍ ከዓ ናፊቕናካ በልየ ተረሓስ ሃብትና هراي كله صراحة فيني هراي كله بድጋሚ ሰላም ለይቲ